መንፈስ ቅዱስ መንፈስ ቅዱስ መንፈስ ስባት ብጎ ሕይወት ይዘግም መላልስ እቲ ድልት ንዓኻ ዘኽብር ስምካ ዘጽርፍ ዘይኮነ ንዓኻ ገዲፈ ቃሎት ተገልገልኩ እንታይ ክዓብሰለይ ስብጥራይ ዘለዎ ኣገልጋሊ ኮይነ ክሃልፍ ኣይደልን ብጥበብ ምስትውዓል ጎይታ ክመላለስ የሰባት ዘይኮንኩ ናባገኩ ብጥበብ ምስትውዓል ጎይታ ክመላለስ ሸዲደደደደ ቢያገን ንዓኻ ገዲፈ ቃሎት ተገልገልኩ እንታይ ክዓብሰለይ ስብጥራይ ዘለዎ ክሃልፍ ኣይደልን ንዓኻ ገዲፈ ቃሎት ተገልገልኩ እንታይ ክዓብሰለይ ስብጥራይ ዘለዎ ኣገልጋሊ ኮይነ ክሃልፍ ኣይደልን ብጥበብ ምስትውዓል ጎይታ ክመላለስ ንሰባት ዘይኮንኩ ንዓኻ ብጥበብ ምስትውዓል ሎማዓንቲ ምልኣና ብጥበብ ምስትውዓል ጎይታ ንሰባት ዘይኮንኩ ንዓኻ ክሕጉ ሃሌሉያ ምስትውዓል ጎይታ ክመላለስ ንሰባት ዘይኮንኩ ንዓኻ ክሕጉ ንስኻ ትረኣየሉ ህይወት ናብራና ንስኻ ክትረኣየሉ ምእታውና ሙፃና ንስኻ ክትረኣየሉ ኣባ ምግልጋልና ንስኻ ክትረኣየሉ ኣባ እዚ ቤትካ ተመላለስ ስባት በልቶ ሕይወት ይዘግም መላለስ እቲ ድሌተይ ንስኻት ብጎ ሕይወት ይዘግም መላለስ እቲ ድሌተይ ንስኻት ብጎ ሕይወት ይዘግም መላለስ ዩኒቲ እቲ ድሌተይ መንፈስ ቅዱስ ንስኻት ብጎ ሕይወት ይዘግም መላለስ ንገርዎቲ እቲ ድሌተይ ንዓኻ ዘኽብር ሕይወት ይዘግም መላለስ ዩቲ እቲ ድሌተይ ንዓኻ ዝመስል ሕይወት ይዘግም መላለስ ንኻልእ
ተገልገልኩ እንታይ ክኣብሰለይ ስምጥራይ ዘለዎ ኣገልጋሊ ኮይነ ክሃልፍ ኣይደለናኻ ንዓኻ ገዲፈ ካልኦት ተገልገልኩ እንታይ ክኣብሰለይ ስምጥራይ ዘለዎ ኣገልጋሊ ኮይነ ክሃልፍ ኣይደለይ ብጥበብ ምስትውዓል ሞይታ ክመላለስ ንሰባት ዘይኮንኩ ናኻ ገጉስ ብጥበብ ምስትውዓል ሞይታ ክመላለስ ንሰባት ዘይኮንኩስ ንዓኻ ብጥበብ ምስትውዓል ሞይታ ክመላለስ ንሰባት ዘይኮንኩስ ንዓኻ ብጥበብ ምስትውዓል ሞይታ ክመላለስ ንሰባት ዘይኮንኩ ንዓኻ ብጥበብ ምስትውዓል ሞይታ ክመላለስ ንሰባት ዘይኮንኩስ ንዓኻ ብጥበብ ምስትውዓል ሞይታ ክመላለስ ንሰባት ዘይኮንኩስ ንዓኻ ምስትውዓል ሞይታ ክመላለስ ንሰባት ዘይኮንኩስ ንዓኻ ብጥበብ ምስትውዓል ሞይታ ክመላለስ ንሰባት ዘይኮንኩስ ንዓኻ ንዓኻወ ምስትውዓል ሞይታ ክመላለስ ንሰባት ዘይኮንኩስ ንዓኻ ሃሌሉያ ንነተ የዝዩ ተለበይ ዝደልዮ ንነተ የዝዩ ተለበይ ዝደልዮ ንነተ የዝዩ ተለበይ ዝደልዮ ንነተ የዝዩ ተለበይ ዝደልዮ ስለዚህ ብጥበብ ምስትውዓል ሞይታ ክመላለስ ንሰባት ዘይኮንኩ ንዓኻ ሕጉስ ብጥበብ ምስትውዓል ሞይታ ክመላለስ ንሰባት ዘይኮንኩስ ንዓኻ ብጥበብ ምስትውዓል ሞይታ ክመላለስ ንሰባት ዘይኮንኩስ ንዓኻ ምስትውዓል ንዓኻ ዝሕጎስና መርመርና ክንነብር ጐይታ መንፈስ ንሰባት ዘይኮንኩስ ንዓኻ ዘየመቻምች ብጥበብ ምስትውዓል ሞይታ ክመላለስ ንሰባት ዘይኮንኩስ ንዓኻ ብጥበብ ምስትውዓል ሞይታ ክመላለስ ንሰባት ዘይኮንኩስ ንዓኻ ተዘራረቡ ሰበኩ ሃሌሉያ ጥበብ ምስትውዓል ክትህበኒ ሃሌሉያ ኦ ብሩኽ መንፈስ ቅዱስ ፈቲና ኣሎና በልዎ ፈቲና ኣሎና ክትዓይሎም መዓልቲ ፈታውናዮ ክትፈውሰና በልዎ ሃሌሉያ
መንፈስ ቅዱስ መንፈስ ቅዱስ መንፈስ ቅዱስ ትህላውነት ጋር የድልናሉ ኖብውን አና መንፈስ ቅዱስ መንፈስ ቅዱስ ትህላውነት ጋር የድልናሉ ኖብውን አና መንፈስ ቅዱስ መንፈስ ቅዱስ ትህላውነት ጋር የድልናሉ ሎብውን አና መንፈስ ሐቄ መንፈስ ሐቄን ሁሉ ተጥሬ ነአማኽርና ንጉሥ ክብሪ እሬትናዮ ብታውና ክትሰርሕ ክትዓዬ ብክብሪ ክትመሎ የይትናክርይ ፈቲና ፈቲና ሎና ፈቲና ክትባርከና ፈቲና ሎና ፈቲና ክትፍውሰና ፈቲና ሎና ፈቲና ክትባርከና ፈቲና ሎና ፈቲና ክትፍውሰና ፈቲና ፈቲና ሎና ፈቲና ክትባርከና ፈቲና ሎና ፈቲና ክትፍውሰና መንፈስ ቅዱስ መንፈስ ቅዱስ ትህላውነት ጋር የድልናሉ ሎምውን አና መንፈስ ቅዱስ መንፈስ ቅዱስ ትህላውነት ጋር ሎምውን አና መንፈስ ሐቄ መንፈስ ሐቄን ሁሉ ተጥሬ ነአማኽርና ንጉሥ ክብሪ እሬትናዮ ብታውና ክትሰርሕ ክትዓዬ ብክብሪ ክትመሎ የይትናክርይ ፈቲና ሎና ፈቲና ክትባርከና ፈቲና ሎና ፈቲና ክትፍውሰና ፈቲና ሎና ፈቲና ክትባርከና ፈቲና ሎና ፈቲና ክትፍውሰና ፈቲና ፈቲና ሎና ክትመርሓና ክትመራና ፈቲና ሎና ክትፍውሰና ሃሌሉያ ሃሌሉያ ወብሩክ መንፈስ ቅዱስ መንፈስ ቅዱስ
ባዋርያት ዝነበረ መንፈስካ ህዊውን የንናሎ ኣብዚ ቤትካ ይዋዝብ ዘዝ የተርክሶ ንነብስና ክብሪ ተከፊቱ ኩሉ ህቶታትና ከምቲ ባዋርያት ዝነበረ መንፈስካ እጅውን የድልናሎ ኣብዚ ቤትካ ይፍሰስ የውሃት የተርክሶ ንነፍስና ክርኢ ተመልሶ ኩሉ ህቶታትና መንፈስ ቅዱስ መንፈስ ቅዱስ ተመላለስ ኣብዚ ጉባኤ ተመላለስ ነታ ትደልየካ ነፍሲ ነታ ትጸማካ ሃሌሉያ እኔ መኖር አልችልም ስምህን ሳልጠራ አንተ በሕይወቴ አለ ትልቅ ስፍራ አለ ትልቅ ስፍራ እኔ መኖር አልችልም ስምህን ሳልጠራ አንተ በሕይወቴ አለ ትልቅ ስፍራ አለ እኔ መኖር አልችልም ስምህን ሳልጠራ አንተ በሕይወቴ አለ ትልቅ ስፍራ አለ ትልቅ እኔ መኖር አልችልም ስምህን ሳልጠራ ጌታ በሕይወቴ አለ ትልቅ ስፍራ አለ ትልቅ እኔ መኖር አልችልም ስምህን ሳልጠራ አንተ በሕይወቴ አለ ትልቅ ስፍራ አለ ትልቅ እኔ መኖር አልችልም አባ ስምህን ሳልጠራ አንተ በሕይወቴ አለ ትልቅ ስፍራ አለ ትልቅ ያለምንም ነገር መኖር እችላለሁ ደግሞም አይደንቀኝም ኖሬ አይቼዋለሁ ግን ያላንተ ጌታ እንዴት እኖራለሁ ግን ያላንተ ኢየሱስ እንዴት እኖራለሁ ግን ያላንተ ጌታ እንዴት እኖራለሁ ግን ያላንተ ኢየሱስ እንዴት እኖራለሁ እኔ መኖር አልችልም ስምህን ሳልጠራ አንተ በሕይወቴ አለ ትልቅ ስፍራ አሜን እኔ መኖር አልችልም ኢየሱስ ሳልጠራ አንተ በሕይወቴ አለ ትልቅ ስፍራ አለ ትልቅ እኔ መኖር አልችልም ስምህን ሳልጠራ እዘይ ህልውና ጓይታ ያለምንም ነገር መኖር እችላለሁ ደግሞም አይደንቀኝም ኖሬ አይቼዋለሁ ግን ያላንተ ጌታ
ስኖር ሳለው በዚች ዓለም ምንም ነገር በቂ አይደለም የኔ ጌታ ውበት ሰጪ ሁሉ ከንቱ ነው ካንተ ውጪ ምንም ነገር አይደንቀኝም አያስገርመኝም ምንም ነገር አይደንቀኝም አያስገርመኝም እኔ የሚገርመኝ ኢየሱስ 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 እኔ የሚደንቀኝ ኢየሱስ ኢየሱስ ለኔ ብርቅ የምለው ለኔ ብርቅ የምለው ኢየሱስ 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 ለኔ ውድ የምለው ኢየሱስ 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 እኔ መኖር በሉት እስኪ እኔ መኖር አልችልም ስምህን ሳልጠራ አንተ በሕይወቴ አለ ትልቅ ስፍራ አለ ትልቅ ስፍራ እኔ መኖር አልችልም ስምህን ሳልጠራ አንተ በሕይወቴ አለ ትልቅ ስፍራ አለ ትልቅ ስፍራ ያለምንም ነገር መኖር እችላለሁ ደግሞ አይደንቀኝም ኖሬ አይቼዋለሁ ግን ያላንተ ጌታ እንዴት እኖራለሁ ግን ያላንተ ኢየሱስ እንዴት እኖራለሁ ግን ያላንተ ጌታ እንዴት እኖራለሁ ግን ያላንተ ኢየሱስ እንዴት እኖራለሁ ሃሌሉያ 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 ኦ ኢየሱስ የምሕረት ካበላፋት ብንወድቅ ላዌታ አለፋለሁ ኢየሱስ መኳንንት ሃሌሉያ የምሕረት ካበላፋት ብንወድቅ ላዌታ አለፋለሁ ኢየሱስ መኳንንት የምሕረት ካበላፋት ብንወድቅ አለፋለሁ ኢየሱስ መኳን የምሕረት ካበላፋት ብንወድቅ ላዌታ አለፋለሁ ኢየሱስ መኳን አለፋለሁ ከአብ ሕይወቴ ከመሃኒሩ የለን ዘመኖርበት አለፋለሁ ከአብ ሕይወቴ ከመሃኒሩ የለን ዘመኖርበት አለፋለሁ ከአብ ሕይወቴ ከመሃኒሩ የለን ዘመኖርበት አለፋለሁ ከአብ ሕይወቴ ከመሃኒሩ የለን አለፋለሁ ከአብ ሕይወቴ ከመሃኒሩ የለን ስምኖርበት አለፋለሁ ከአብ ሕይወቴ ከመሃኒሩ የለን አለፋለሁ
ይፈልጥ ምሳይ ከለኻ ንሓለዋ ፋትሱ ዝገፍረኒ የለ ዋታይ ስሉኢኻ ፍጹም ዘይትነቓለ ወህስዩ ዣኔላ ባታካዲያባስ ዢአቴላ ይፈልጥ ምሳይ ከለኻ ንሓለዋ ፋትሱ ዝገፍረኒ የለ وهسيو نبار مسخا سكيني فلت بساي كلها نحل واخاتك يسو سرقني يده وهتهيزن وعيها بصوت زيت ስለዚህ ትምረት ካበራዋ ንርወርቅላዊኻ ሃልፋለሁ ኢየሱሰይ ንኻደ ምሳኻ ትምረት ካበራዋ ንርወርቅላዊኻ ሃልፋለሁ ኢየሱሰይ ንኻደ ምሳኻ መንፈስ ዘጥዒ መንፈስ ወብሩ መንፈስ ቅዱስ ተመላለስ አብዚ ጉባኤ ተመላለስ አብዚ ጉባኤ
ሳቲናያ ልዕለ ኩሉ ዝኾነ መንፈስካ ህላውነት ካባ አነ ሳይጠግበካ አነ ሳይጠግበካ አነ ሳይጠግበካ አነ ሳይጠግበካ ንዝደኸመ ዘበርትዕ መንፈስካ ንዝሓመመ ፈውሲ ዝኸውን መንፈስካ ሻላላላ ብሬድያ ቶቶያ ንደሬካሎና መንፈስ ሓቂ ንደሬካሎና ብሩህ መንፈስ የልቤ ተረስርስ እኔ መኖር አልችል ስምህን ሳልጠራ አንተ በሕይወቴ አለ ትልቅ ስፍራ አለ ትልቅ ስፍራ
بيمان بتسقام كل رينا يوغويتا Oh hallelujah Jesus فتوي أنا زفت وكاننا بالنا حنزم ريناس هاللويا آمين معاسي خاتمة أنس نافقك يقباك يفتونا هاللويا رديتنا نسخة سلزوهنك هاللويا فتوي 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 أنا زفتوك يسوس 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 لبيت فتوكا معسي عزبتي أنا سنافي غيكا كريوني كسكا فتوي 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 أنا فتوكا يسوس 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 لبيت فتوكا معسي عزبتي أنا سنافي غيكا كريوني كسكا بيمان بتقام نخلوري ايو حليفا يرخبكو تعالي سنينيو عمدري عطامي نتمكالنا نريتا يسيو كريوني قسنا بيمان بتقام نخلوري ايو حليفا يرخبكو تعالي سنينيو عمدري عطامي نريتا يسوس كريوني قسنا فتوي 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 أنا زفتوكا يسوس يسوس أوه يسوس لبي لبيت فتوكا معسي خاتمتي أنا سنافي غيكا كريوني قسكا فتوي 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 أوه فتوي
አረዝፈት ወካ ኢየሱስ ኢየሱስ ኦሆ ኢየሱስ ልበይ ዝፈት ወካ ማስቲኻት በት አንስናፊ በርካ ክሪዮን ገስካ ሃሌሉያ ኩሉ ሾኸዩ ናብራናይ ሳቤትሪ ሃላፋይ ተራፋዩ አይኮነን ነባሪ እጅግን ምሳኻ መንባሬ ህሸኒ ድሌተይ እዝዩ ክብሩ ሆንያኒ ኩሉ ሾኽዩ ናብራናይ ዛብትሪ ሃላፋይ ተራፋዩ አይኮነን ነባሪ ንዓይግን ምሳኻ መንባሬ ህሸኒ ድሌተይ እዝዩ ፍትወይ አነ ዝፈትወካ ኢየሱስ ኢየሱስ ኦሆ ኢየሱስ ልበይ ዝፈትወካ ማስቲኻት በት አንስናፊ በርካ ክሪዮን ገስካ ፍትወይ ኢየሱስ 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 ልበይ ዝፈትወካ ማስቲኻት በት አንስናፊ በርካ ክሪዮን ገስካ ኩሉ ሾኸዩ ናብራናይ ሳቤትሪ ሃላፋይ ተራፋዩ አይኮነን ነባሪ ንዓይግን ምሳኻ መንባሬ ህሸኒ ድሌተይ እዝዩ አነ ዝፈትወካ ኢየሱስ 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 ልበይ ዝፈትወካ ማስቲኻት በት አንስናፊ በርካ ክሪዮን ገስካ ሃሌሉያ ሃሌሉያ በአደባባያት ደርስ ኢለካ እንተ ኃጢአትኩን ስኢለ ደዓይካ እጅግን ወጎይታይ ካብ ልበይ ነሬካ የእንተይ ክፈቱ ድርዮ ክብሬካ አበደባባያት ደርስ ኢለካ እንተ ኃጢአትኩን ስኢለ ደዓይካ እጅግን ወጎይታይ ካብ ውሽጠይ ደሬካ የእንተይ ክፈቱ ፍትወይ
حسين هللويا معزيغات بتي عانسنا بمكة كريون جسكا هللويا يقباكايو الالتاق سيابير يقباكايو هللويا زحايش علو عبيت كامل باري عبيت كامل باري عبتي زي كولي زو السند لي زو السند زحايش علو زحايش علو عبيت كامل باري عبيت كامل باري عم بدري زي كولي سو السنة سو السنة جيزي زي نوتو عالتحدث فيتنا ينفق عليه كريوني قسكا تعرف بكفتا زلاليم زلاليم عبيتنا وسيني مسحاب باريسوسي مسحاب هللويا مسحاب باريسوسي مسحاب زلاليم مسحاب البار مسحاب البار يسوسي مسحاب البار يسوسي مسحاب البار زحايش علو عبيت كامل باري عبيت كامل باري عم بدري زي كولي سو السنة سو السنة زحايش علو عبيت كامل باري عبيت كامل باري عم بدري زي كولي سوى السنة سوى السنة جيزي زي نوتو عالتحدث بيتكا ينفق عليه كريني قسكا تعرف بفخاب زي عالم عبيتكا وسيني مسحاب البار يسوسي مسحاب البار يسوسي مسحاب البار يسوسي مسحاب البار يسوسي مسحاب البار እግዚአብሔር አመስግኑ ሃሌሉያ ምሳኻ ምንባረ ጥዑም ይበልዎ ሃሌሉያ በየማን
أرقاي رغبكونو تأنس دريو أمدري أسامي نفسي تتبيكا دليتي شالا دور رمتي أمسكن وسكين دقيق هاللويا ساها من بارت عمي أبهلا ونتكا من بارت عمي هاللويا تمسكن فسكنس. Glory to our Father, glory to Holy Spirit, glory to Son. فوسنا زخون كامل فسك دوستمس رديتنا زخون كامل فسك دوستمس الالتاج بجوان الزقويتا زحالة
Hello kids, we're going to pray for you. We're going to pray for God to bless you. Is that okay? Hallelujah. እንጸልይ ያለው ሚና እግዚአብሔር ይመስገን ስለ ውህበቱን እግዚአብሔር ከነመስግነው ይና ስለ ተዝበለጸ ውህበቱን እግዚአብሔር ህዝብ አምላክ ከመስግኒው ሃሌሉያ ሃሌሉያ ኩላተና ንጸልይ እግዚአብሔር ስለ ጽብቅ ውህበት ካነ መስግነ ካነ ባርከ ካነ ለና ውህበት ካ ከም there is nothing like your gift እግዚአብሔር አቦ ከም ውህበት ካ ዝበልጽ የለንም ሆነ መስግነ ካለና ውሉድ ውህበት አምላክ የመሞ ስለ ውህበት ደቅኻ ነመስግነ ካለና እግዚአብሔር ስለ ተዳሃብካና ደቅኻ ንባርከካ ነመስግነ ካና ለና እዚ ነገር እዚ ኣብ ቅድሚ ዕንትና ግሩም ይሞ ነመስግነ ካለና ደቅና አቤትና ክንሪኦም ከለና ግሩም ይሞ ነመስግነ ካለና እግዚአብሔር አቦ ክብር ሁሉ ነተዓቢ ስምካ ይኹን ሕጂ ድማ እንጽልይና ይሕዋተይ ሃሌሉያ ከም ህዝብ አምላክ ዝርዳእና ሓደ ነገር ኣሎ ጎይታ ኢየሱስ ክጽልኸሎ ከምዚ ኢሉ ጸልዩ እቶም ዝሃብካኒ ከምተ ኣነ አባኻ ዘለኹ ንሳቶም ድማ አባይ ክኾኑ ኢሉሞ ከምተ ንሕና ምስ ጎይታና ኢየሱስ ክርስቶስ ዘለና ደቅና ድማ አባናን ምስ ክርስቶስን ክኾኑ ክንጽልይና እዚያ እስኪ ናይ ኩሉ ወለዲ ቅንዓት ከም ዝኾነ ትርዳእኒ ከምቲ ንሕና ምስ ጎይታ ዘለናዮ ንሳቶም ድማ ኣብ ጎይታ ክኾኑ ሓቢርና ድማ እግዚአብሔር አቦ ንጎይታና ኢየሱስ ክርስቶስ ክንወርስ እስኪ ንጸልየሎም ይሖተይ ሃሌሉያ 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 እግዚአብሔር አቦ ድሌትና ነግረካለን ጽማዓትና ነግረካለና there is no one like Jesus ይብሉለው ከም ኢየሱስ ዝበለ የለን ብላለና ንሱ መገድን ሐቅን ህይወትን ይሞ ብሽም ኢየሱስ ክርስቶስ ብርሃን ቃልካ ክበርሃሎም ንጽልያለና ብሩኽ መንፈስካ እግዚአብሔር ናፍት በይኑ መገድን ሐቅ እንደሆነ ኢየሱስ ከመርሖም ንጽልያለና መንፈስ እግዚአብሔር ክወርደሎም ኃይል ትልዑል ከጽንዖም እግዚአብሔር አቦ ንኹሉ ጸልማቶም ክቅንጥጥ ንጽልያለና እግዚአብሔር ሰማያዊ ጥበብካ ኢየሱስ ክርስቶስ ክትገልጸሎም ንጽልያለና እታ ናይ ምድሓን ኃይል ኢየሱስ ክርስቶስ ክትገልጸሎም ንጽልያለና መንፈስ እግዚአብሔር ክወርደሎም ንጽልያለና እግዚአብሔር ምሳና ክወርሱ ንደልያለና ድሌትናን ጽማዓትናን በሙሉ እዚ ንብላለና ካብቲ ካብ ምድሪ ድወርስዎ ምሳኻ ዝወርስዎ ይኹን ንብላለና ቅንዓትና እዚያ ንብላለና ካብቲ ዝመጽእ ቁጣዓ ኃጢአት ከምልጡ ምሳና ድማ ክወርሱ አቤትካ ድማ ንዘላለም ክነብሩ ንቀና ኣለና ንደልያለና ድሌትና ዘበለ ሁሉ ድማ በጸሎትን ልማኑን ምስናይ ምስጋና ናባኻ ነቅርቦም ኣለና እግዚአብሔር ንመምሃራኖምን ወለድን ድማ እግዚአብሔር አቦ መንፈስ ጥበብን ምስተዋዕልን ክትብ ንጽልያለና ነታ መገድ ሐቅ ኸርኢ ከነርእዮ ከካለና እግዚአብሔር አቦ መንፈስ ጥበብን ምስተዋዓትን ጻዓትን ከተብዝሐልና እንጽልያለና ስለ ሰማዓኻና ክብርን ህብ ብሽም ኢየሱስ ክርስቶስ አሜን كما يقنعهم حزب أملاح آمين زيبير أملاح مسكن حجر ما سلو مبان الشرب كنت سألينا هاليلويا أنت نفتوى كافتونا نبارك كالونا زيبير أملاحنا بحقي بخلو بمحرت زيبير حلواخه بزيحلنا زيبير أملاحي من برنا وحس كوينك زيبير أملاحي بسلام بدحنن حجر ما أبزوريا ما أدخه أخخيب كان لخمو كويتا نبارك كالونا لخنا እግዚአብሔር ምንም ነገር ንሰግኦ ንፈርሖ ይብልና
እጫና ስለዝበለጽ እሞ ጎይታ በሐቂ በዚ ንሕጎስን እግዚአብሔር ክብርን ህበካሎና ላኽና እግዚአብሔር ሕጂ ድማ ይጽልልኹ ጎይታዬ እግዚአብሔር እትናፍራሃትካ ዝመርሕ ቃልካ ክትምህረና ጽሩይን ጽፉፉን ዝኾነ እግዚአብሔር እትናብ ኩሉ እግዚአብሔርና ምእዳብን እግዚአብሔር ዝመርሓና ዘበርትዓና ቃልካ ያው መንፈስ ቅዱስ ሎሚ መንፈስካ ትረዳአና ንጽሊ እግዚአብሔር አምላኸ ሃሌሉያ አባጊዒ ድምጽይ ሰምዓል ኢልካ ለኻ ሞጎይታ ድምጽኻ ጥራይ ክንሰምዕ ካብ ዝየድልየና ዘበለ ክንጋልብ ከም ቃልካ ጎይታዬ ረድኤትካ ሎም መዓልቲ ይጸልይ ኣለኹ እግዚአብሔር ሓለዋኻ ኩሉ ንዓና ብዙሕ እዩ ጎይታ ካብ ዝሃብካና ክንህቡን እግዚአብሔር ሎም መዓልቲ ሒዝናያ ዝመጻና ዘበለ ኩሉ እግዚአብሔር ስኻ ትባርኽ ንኹሎም ማሕደር ክስኻ ትረድእ እግዚአብሔር ንኹሉ ፕሮግራማትና ጉባኤትና ንስኻ ሕለፍ በኢየሱስ ክርስቶስ ስም ስልጣን ትገብሩ ኢኻ ሞ አሜን تزاكو بخنافري عايزين تنكون كابلي مشكلة اللي تأملح كبري لو مفالي لي حيلي تعبت تلاقي زغت بتري سلطان تلمات كله زكف عني سميسوس لإلي للي سمك زابير بروخي يسوس حيلي يسوس منقسي نسو تنعتي نسو مزموري نسو موتي كاب عزقتي فرح أسقاقيروني نابنا هاللويا نابنا نتلاقي زقت كتفتري سلطان تلمات كله زفعني سم يسوس لإلي للي سم زابير بروخي مسلك قس نزيب قس اردو وادي دون زقس قس حي على سميو اردو زفرس كم زين بريك يروز دمسس فتن زدمسس نتلاقي زغت فتري سلطان تلمات كله زكفعني سمي يسوس لإلي بلالي سمك زابير بروخي خنال قولي عتفرارحي قالت عيت انتبزيحي سموان جيبي كم زي سحتو عمينة سوء بسم يسوس قنبارون هلو نتلاقي زغنت يسوس بلالي سمك زابير بروخي ኢየሱስ ክርስቶስ ጎይታዩ ህዝብ አምላኽ ከመይ ቀኒኹም ደሓንዶ ቀኒና ሰላም ተባሃሉሞ ኣብ ጎንኹም የማንኩም ዘለኹም ያቤር ይመስገን ሰላም ንበሃል ስድራ ቤት አምላኽ ኢኹም ስለዝብለና ቃል እግዚአብሔር ስድራ ቤት አምላኺና እግዚአብሔር ይመስገን መዘምራን ጎይታ ኢየሱስ አዝዩ ይባረኽኩም መንፈስ እግዚአብሔር ሐድሽ ነገር ይሃብኩም እግዚአብሔር ይባረኽ
ሃሌሉያ ሃሌሉያ ሞቲቬሽን የድልየና የከም ህዝብ ማለት ይኹን ብገስ ሰላም ተባሃሉ ኹል ከለስ ኩሉን ይዛረብ ሞደስ ይብለካ ፍትሕ ይብል ኩሉ ሰብ እግዚአብሔር ይባረክ ሃሌሉያ ናብ ካለ ከይሓለፍኩ መኪና ሆንዳ DHCC 310 አምናይ ፋየር ሃይድራንት አቀሚጥማ አለውሞ ቀልጢፍኩም አልዕልዋ ቤቶም ዋና ገዛ ክንጽውዕና ይብሉሎ ፕሊዝ ቀልጢፍኩም ኪዱ ሆንዳ DHCC 310 310 ከይወስዱልኩም እግዚአብሔር ይባረክ ሃሌሉያ حجينا بقال እግዚአብሔር ክንሐልፊና በቀታ ለማዓት በቃል እግዚአብሔር ዝባረከና ሐውና አብርሃሚ ዌልካም አብርሃም መንፈስ እግዚአብሔር ምሳኻ ይሁን ሃሌሉያ راي እግዚአብሔር ተመስገነ ይሁን እንኳን አነ ወንደጌመ እንኳን አብድሃንን ሰላምን አቤት እግዚአብሔር መጻኹም ክብለኩም ፈቱ ስለ ዝጸንሐና ጽቡቅና ያምልኾ ጊዜ ናይ ምስጋና ጊዜ ናይ ጸሎት ጊዜ እግዚአብሔር ደጋግምና ነመስግኖ እንደገና ወን ንኹልኹም አገልገልቲ አምላኽ አብዚ ጸሎት ይኹን ብምጽራይ ይኹን በኩሉ ሻነኽ ብምስሳይ ይኹን ነዝሎም ማዓንቲ ዝተዓጠቅኩም ኣሕዋትና ድማ ደጊመ እግዚአብሔር ይባረኽኩም ይብል እምበር ካብዚ ቀጺለ ናብቲ ናይሎም ማዓንቲ ትምህርትና ክንከይድና እቲ ናይሎም ኣርእስትና ፈቃድ አምላኽ ኣብ ህይወትና ምፍላጥ ዝብሊ ስለዚህ ያርእስቲ አቢ ያርእስቲ መበገሲ ክፍሊ ዝኾነና ካብ መጽሐፍ ቅዱስ ኣብ ብዙሕ እኳ እንተሃለወቲ ፈቃድ አምላኽ ምፍላጥ ዝብል ሓሳብ ኣሎ ዋላ ተቃላት እውን ከምሎ ግን ምስታ ኣብ ልበይ ዘላ ተኸደለይ ሓሳብ ግን ታ መበገሲ ክፍሊ ኣብ ቀዳማይ ጴጥሮስ 4 ክልተ ዘላ ታ ብስጋ ዝተረፈ ዘመን ንፈቃድ አምላኽ እምበር ንፍትወት ሰብ ምእንቲ ከይትነብሩ ንስኻትኩምን ነዚ ሓሳብ እዚ ከም ኣጽዋር ጌርኩም ሓዝዎ ይዝብል ተርእስቲ ስለዚ አምላኽ ክገልጸልና ብመንፈሱ ክንጽልይና አምላኽ ይመስገን مخفات قالكا يبره تباهيلو تصحيفلو ملاخنا እግዚአብሔር በዛ ሰዓት ጃዱማ ናባኻ ንቀርብ አሎና ملاخنا ርእስኻ ክትገልጸልና ንቃልካ ክትጋላሃልና ንቃልካ ክትገፍተልና እግዚአብሔር በቲ ዝተኸፍተ ቃል እግዚአብሔር በቲ ዝተጋለሄ ቃል በቲ ዝተገልጸ ቃል ድማ እግዚአብሔር ህይወትና ክንመርሕ እግዚአብሔር አምላኽና በዛ ሰዓት እዚ ኣብ ሽም ኢየሱስ ክርስቶስ ኣብ ቅድሜኻ ንቀርብ አሎና ልማድ ኣይኮነን እዚ ሃይማኖት ኣይኮነን እዚ አምላኽ ምሳኻ ሕብረት ምግባር እዩ ካባኻ ቃል መቀባል እዩ ፍልጠት መውሳኽ እዩ ትገብሮ ምፍላጥ እዩሞ አምላኽናን ጎይታናን በዛ ለማዓንቲ እዚኣ በዛ ሰዓት እዚኣ እግዚአብሔር አምላኽና ንሕዋተይ ዝኸውን ቃል እግዚአብሔር አምላኽና እንሆ ክትከፍቶ እግዚአብሔር አምላኽ ብትኽክል እግዚአብሔር ኣብ መዓላ ክውዕል ኣነውን ከምቲ ዝግባእኒ ኮይነ ነቲ ቃል ክዛረቦ እግዚአብሔር ካብቲ ዝግባእኒ ከይሓልፍ
أملاخين قويتين እግዚአብሔር بسم يسوع كريستوس بذا ساعات زيا يمعقبك الله أملاخنا قويتنا እግዚአብሔር نتسمعون እግዚአብሔር أملاخنا بحقي أمنت كم مسمع كاب قال كريستوس يكم استبهله بحق እግዚአብሔር كاب قال كم زتزر بእግዚአብሔር أملاخي فليتون ترديون እግዚአብሔር أملاخي نتقال كادوما بجرهنة እግዚአብሔር أملاخي كقبلو كتدقفهم دقيمة يصلله جزينان ساعتنا كله مسخا خبرله أب ملو ناي مقص صار منفس كا يخون لنا بسم قويتنا مدحينا يسوع كريستوس يخون آمين حراي من البات زيا تار استي عباي أرستي كل سب زحتا مايكروفون صبالو هو انا عاي تحت كوين يسمع نسل زلو من الباس حراي سلازي فاد املاخ اب هيوتو كفلت زيد السب من الله منغور مچم نزا حساب زي أنا زار استزي أخم تزقب غيرو زتردى انتاينو يلو نفقد أملاخ بهيوتو واسبيغو زتردى سب اتي ماتشور كوين اللو مالت أخل سبعي كوين اللو مالتي أملاخ مسكن سلازي مجمريا اتي فقد أملاخ كبل كلو على أملاخ انتاي كم زخانة مجمريا مو كن رئينا بدحري دما كمي جيرنا نفقد እግዚአብሔር نفلت فليتنا دما نملالس زبل نجر ايوتي ملختنا مالتي أملاخ مسكن سلازيتي ناي مودعتا دليتي مالتي فهذا أملاخ كتفلتي آمين اسكو كلنا آمين نبر من قالوا نفعل أملاخ بهيوتو سي فليتو كنبر زيدل زينا كلنا حتى إيمان نمسب زحاتو أيو كوميل يا أنا بقول لكم إلى اللغة زعابي ناهيوت كريستنا زعابي معك أني منفساوي معك أنا مالتي لازم حسبه مفلات فقد أملاخي إذا خن بالكلنا جن فقد أملاخ كم من تاي كوينا أنا خنفلتون دل زلنا كم كارتا حجتي فقد أملاخ كنبل كلنا سي ناي ملو ناي عدم الزمن فليتنا انتاي كنقبر كم زلنا كم بلان ويدماني كم كارتا وي كم زناي GPS دينا كنفلطون دلي أبزي وحجتي understanding مالتي تناي بحق مرداء فقد أملاخ بهيوت كانتاي مهانو كتفلت زخلك نزي فلاليخا كتريو انت خيلك أي مالتي كأليخا أبهيوت ناسي تي نايك زي أبهير فقد أبزا مدر زي أبهيوت كساب زلنا مالتي انتاي كنقبر كم زلنا أبي كنقمت كم زلنا انتاي سرح كنسرح كم زلنا انتاي تمهرتي كنمهار كلنا نقال من كنمرعو كم زلنا كنفلت كي كالي أي كالم بحسابكم مالتي غسيلنا خندري أصل الزخنا أنا بملك حتى غير الزقرب لكم زلخو نت حسابات متان أبهيوتكم كتسلاسل ويلي زي أبهير استمسجن يخون حجتا مفلات تبل نجر بقبو كنرداء يقبأنا مالتي زي أبهير استمسجن يخون قال أملاخ مفلات قبل كله حجين تاي مالت كم زخوني
أصبقنا أنت زي تردينايو أتي حتى كل جزء أنتي كخوني مثلكم مسانا خنبري مالت أنا لو مجن مزازمي كتجبروا لا بتي أنا زترد أكو بتي أبكاب على أملاخ زترد أخو كاب جل مسكر نتاتون سمعكو حتى نايزا أمس إياز اللخوار استي فليتكمن ترديكمن لو ما عن تختكوديو دليتي مالتي أملاخ مسك تدليل همو أبهيوتكم فقد أملاخ فليتكم كتنابرو تدليل حراي زابير استمسجنا يخون داويت كان زيلو صليوا بمزمور داويت 243 عسرت نسخا أملاخي إخامو مقبار فقدك مهارني اسكي نتقال نستنتنا نسخا أملاخي إخامو مقبار فقدك مهارني انتهي زبلو زلو حج نالبات نذات أصزي آخم تزقباء غيرنا نحر تردينا ياس داويت انتهي زبل زلو يلكم تحسبوا تخون فقد كازبل قلاب زي تتقيسو سلا زلو مستار استي تخيل يا مالتي أملاخي مسجن انتهي جنزب زلو نسخة أملاخي خامو مقبار فقد كا مهارن اتا فقد كا تبل زلاسي مس انتايا مس منتايا تححزوا مس مقبار أكشن حساب أيقونن داويت انتاي زلم من زلو كابك زي أبير انتاي زدل زلو تنتينكا نقرني كام مجمع رخصة مودة أتادي زبلو زلو اتفقاد كان تاي كم زخونة أبي هو تاي كم زخونة سي بزرزرك فولت ويدلي أدي زبلو زلو كما دي أتسمع نمن تاي مهارن زبلو زلو نخجبرا نسخة أملاخي إخامو مقبار فقادك مهارن سلازي اتي لمانو عبزنتاي نتينا እግዚአብሔር فقاد مقبار ككالوي زلمنو زلو مالتي أملاخ يمسكن سلازي عبزون انتاينا نرزلنا مالتي እግዚአብሔር ካባና እንታይ ይደሊ ግብሪ ምናልባት ኮንፊዝ ከይትገብረኩም ግን ታ ግብሪ ዝብላ ዘለኹ ንጽድቂ ዝኸውን ግብሪ ኣይኮነን ኦሬዲ ኣብ ድሓር ቀሲልና ክንሪኦ ኢና ብሰብ ዝግበር ግብሪ ኣነ ንስኻትኩምን ክንገብሮ ኣብዛ ምድሪ እዚ ኣብ ሂወት ከለና ክንገብሮ ዝግባአና ነገራት እዩ ዝሓትት ዘሎ ማለት እዩ ኣምላኽ ዝተመስገነ ይኹን ልማኖዶ እቲ ልማኖ ዳዊት ኣስተውዒልናሉ ደለና ልማኖ ኣይኮነን ሓበሬታ እውን ኣይኮነን ኢንፎርሜሽን ኣይኮነን ዝደሊ ዘሎ ካብ ኣምላኽ ብዙሕ ነገር ክፈልጥ እሞ ንዕኡ ፈሊጡ ድማ ክገብር ኣይኮነን ዝልምን ዘሎ ማለት እዩ ኣምላኽ ይመስገን እንታይ ዝብል ዘሎ ፍቃድካ ክገብር መሃረኒ በዝናተይ ቋንቋ እንተ ታሽም እንተ ገይረሲ ፍቃድካ ክገብርስ መሃረኒ እቲ ጉዳይ ናይ ምፍላጥ ዘይኮነ ናይ ምእዛዝ እዩ አሜን ምእዛዝ እንታይ حساب ديس ولا قبري نقولن عاويلكم قبري أملاخ يمسك فقد أملاخ مفز أم ويدما مقبار إيو أملاخ يمسك يسوس كريستوس وين كم زيلو سألي له أب لقاس 24 فقد كامبر فقد يايخون نابي ندخل يخوم إلو أب قدمي انتاي نيرو مسكالي نيرو أملاخي مسك سلازي
أتي فقاد نا يسوع كريستوس نمنتايو نتاب قدمي زنبرت مسقل مالت مش كومي لله ممسيو مخنيات يسوع كريستوس انتاي نيرنا بزا عم ترزيا مس حواريات كزرارب كله ها عيو تزلاخ انتاي نير عيو زلاخو ممسيو نا يسوع كريستوس انتاي نيرنا بزا عم ترزيا حمومات كفوس أجان انت خوص زتأميو خ عنقل زعورو خريو نخمو دي مسي كامنتاي كاب حاتيات هو سلازي نا يسوع كريستوس نابزا مدر زي مسي تخالق زا قديمنا خنبلو صنا حنا ودا املاخ سلازخونه بحريو سلازخونه نقرأ من قد زقبرو زنبرة دا أمبر يسوع كريستوس ممسيوس نمنتاي نيرو ناب مسكال أم مسكال مويتو حاتياتنا يود سبنتا خقبر كارحق مالتي سلازي تا فقاد كا أمبر فقاد يا يخون زبلا زلوني ينيت فقادي نتانا مسكال عيو مالت مچم كساب كندي كباد كم زنبرت كساب كندي كصل خلو كساب كندي تمريرو يصل خم زنبرت دم كاب سراو رخصاب زنطب يم زبلو مخنياتو تي مكرات صايت زخفل واغا كساب كندي كبيد سلا زنبر خمزي نحنا نزاربو ناي سقاي درجه يكون ابز عالم بزح عينت ناي سقاي درجاتات هالو كم يسوع كريستوس زحلفون هاي سقاي درجة جن يلا نبز عالم زي يلا أي كهلون وين نالوات بزح جزء زاروا سمعكم تخانت اليكم Passion of Christ كساب أيهود كم زجرنا يسوع كريستوس هاي سقاي وان كساب زبلو خينو جن أتي حق جن كابتيا Passion of Christ زترى أي سقاي يسوع كريستوس كابون العلي تساوي كم يجرنا نعقنا تسقايسي كم يجرنا أنا كتي نعقنا تسقايسي نايمود دعتا كم زخوانا مالتي بهو تخلهم برت موت كل سبت ساقيو وموت كن اتناي سقاي درجة كن يسوع كريستوس بسقو أبسقو زتسقيو سقيات كن بقصري بزحي بقصر نايكن نايمن ها بقصرنا عالم ملو أملاخ بتوحد ود زأمانة كله نازل عالم هيوت كركم بركة يتأفس ود بجح حسب كساعة نزن عالم أفكار أتي أبسقى يسوع كريستوس زورة سقايسي بتي نفس وقفنا أنا بمخنيات حتى أتيك خفلوز جباني نسخاتكم كا everybody مالتي كخفلو بمخنيات حتى أتوز جبأ بقومة أن كل قصري ناي سقاي درجة أبسقى يسوع كريستوس وديبا تأمنوا ديهم بزي يا سلازي تا فقاد زبلا زلو نزي آية مالتي فقاد كاك جبر نو فقاد كأمبر فقاد يخون قبل كله قبل قاس عسران كلتن 40 كلتن كم أو مالتي قويتان فقاد أملاخ كجبر رأسو كم ذهبي أب يوحنس 4:34 ممسي مخنيات كزارب كله مالتي وانجيل يوحنس 4:34 اوكي يسوس بلوم بالعيسي فقادت زلاخني خجبر عيون كفصم هي ابزي انتاي لله فقاد اتزلاخن خجبر عيون كفصم يبزون تغبار كوينو ينا نرخب اب 5:30 معرف 5:30 كابر سي قال خجبر ايكلن فقاد اتزلاخن نمبر فقاد ايدلن يمو
أنا كمت سمعكو إيز فرد فرديكا قنعي فقاد اتزل آخني انبر شدشته وانجيل يوحنس شدشته ساسان شمونتنون أنا فقاد اتزل آخن انبر فقادي من تخجبر أيكون كون كاب السماي وريده زلخ أملاخي مسجنا قديمنا بزرزر نزار بلو سلازي نبرنا سلازيتنا يسوع كريستوس قبري انتاي كم زخنا أبزي كان رياض أنا هنا فقعد اتزل آخرني خجبر أيون كفتن إيه هوارياتون نقويتا صلوت مهارنا مسبلو كم زيلكم سأليو كم زبلو كم تي فقادك أب سماي زخنا مدري يخون كم زبلو عندنا أب كداي كورنثوس 10:30 حدنون كله نخبري أملاخ جبروا يبلن سلازي أبزي أصبقنا فلالينا خنردو زلنا نجر الله فقد أملاخ نهيوت كان فقد أملاخ أبهيوت كان نسخة التجبرو كم سب مالت سب كنبل كلونا روبوت أيقونن فقد الله سب مالتي سمعيت الله حسب كالله مالتي سلازي سب نتنايك زي أبهر مخري ويدما نتنايك زي أبهر حسب كقبلون كنسبون انتهى الله فقد الله أملاخ كم مجمر تنتهي غير إفتيرو كم غير إفت فقد زلوا زي أبهر كاب حمد مدري جبره أف بللو هي أو نفسها كنا قبلنا خلو سلازي أبتاع نفسي انتهى الله مالتي فقد الله سمعيت الله حسب الله مالتي سلازي نتناي أملاخ نجر كنقبلون زي كنقبلون أبانا إزمر كوس مالتي أملاخ يمسجن سلازي أدامون نجز أرسو زي فقد زي سلازي نورب فقد يجيرو مالتي تدمسي كاب أملاخ مس أدام يملالس كم زنبرة مس يزرارب كم زنبرة على أملاخ نجرناي سيد أنك أب من قد مسيخا أسحيتو مالتي سلازي فقدو سيد أن بمهاب كابتنا يجزي أبيهر كبري كم زوارد مالتي سلازي انت اينا نبر زلنا اتي فقاد يجزي أبيهر أبهيوتنا كفتسم نحنا انت يلنا مالتي ترى لنا مالتي وي كنقبلو وي كا زي كنقبلو مالتي قويتا أبهيوت كاز قبرو فلالي خامردا يدلي اتا قدل ويدما حنك الحل اللي تيمبار أبزي آيات زلا مالت مقبل أبهيوت كا زقبرو فرنايتي أملاخ أبهيوت كا زقبرو ويدما وسيتيو مالت أب رومي شوعات 4 تايب لنا كبانا حدا كوان رأسيلو زنبر يلبون كابزي فقد أملاخ انتاينا مالتي نابرا مالتي እግዚአብሔር ይስተመስገን ይሁን እምባር እቲ فقاد أملاخ أبزي انتاينا نريو زلنا خمابنت زي قداماي كفالي تي حساب جن انتاي فقاد أملاخ انتاي كم زخنا إنا بزنر زلنا ماب دي ماب هيكون مش حكي قبري زياد سامع عليكم دحن بعلكم كاب جزام سمكتكم كاسو بغيركم كاتاش متجبروا سلازي اتي زدل زلو جن انتاي قبري مالتي تكباري مالتي أملاخ يمسكن من البات تتكبر بناي من حيل نجبرو نجر كسيلنا خاسون كنريين እግዚአብሔር ካብ ሰብ ዝደልዮ ሓደ ነገር ጥራሕ እሱ ድማ እንታይ ይመስለኩም ፍቃድ ጥራሕ ዝደልዮ እምበር እግዚአብሔር እቲ ምእንቲ ሰናይ ፍቃድ ኢሉ አባኻትኩም ግብርን ዝገብር ድልየትን ግብርን ዝገብር መን ኢሉና ኣሎ አምላኽ እዩ ስለዚ ኩሉ ምንጪ ናይ ምድሓና እንታይ እዩ ምንጪ ናይ ምድሓና መን እዩ ናይ ሰብ ሓሳብ ኣይኮነን ናይ እግዚአብሔር ሓሳብ እዩ ክርስቶስ ገና ሓጣን ከለና ብክንዳና ሞተ ይብለና ማለት እዩ ስለዚ
እቲ ናይ ምድሓና ውጽኢቱን ገዛ እርሱስ ካብ ኣምላኽ ማለት እግዚአብሔር ብናቱ መንገዲ ዝገበረ እዩ ስለዚ ነቲ ዝረኸብናዮ ጽድቂ ብኸመይ መንገዲ ንገልጸውን ነቲ ፍቃድ ኣምላኽ ንምፍላጥ ካብ ዝሕግዙና ሓሳባት እውን ስለ ዝኾነ እሱን ቀጺልና ክንሪአና እግዚአብሔር ይመስገን እምበኣር ፍቃድ ኣምላኽ ዝብል ሓሳብ ኣብ ክልተ ከፋፍሎ ንኽእል ኢና ብክልተ መንገድታት ማለት ክፍጸም ከም ዝኽእል እዚ ክንርዳእ ይግባአና እቲ ቀዳማይ እንታይ እዩ ኣምላኽ ብልዑላዊ ፍቃድ ምስ ዋላ ሓደ ከይተማኸረ ዝገብሮ ነገር እዚ ብዛዕባ ፍቃድ ኣምላኽ ክንብከኢልና ክንዛረብ ከለና ሲ ካብ ሰብ ወፃእ ማለት ምስ ሰብ ብዘይተሓሓዝ መንገዲ ምስ ሰብ ብዘይዛመድ መንገዲ ምስ ሰብ ከይተማኸረ ከድሕነና ከሎ ኢየሱስ ክርስቶስ እንታይ ኮይኑ ድዩ መጺ ስለዚ ምድሓን ምስ ምንታይ ተኣሳሰሪ ማለት ምስ ሰብ ይተኣሳሰሪ ምስ ሕጂ ዝብላ ዘለኹ ኮንፊዝ ከይትኾኑ ከይትገብረኩም ኢለ ንበዓሉ ጎይታ እንታይ ኮይኑ ድዩ መጺ ሰብ ኮይኑ ኮይ መጺ ሰብ ኮይኑ ሰብ ሓዲሩ እሞ ካብ ዛዕባኡ ካብ ብዙሕ ነገር እንዳተዘርበ መጽሓፍ ቅዱስ ኣብ ብሉይ ኪዳን ብዛዕባ ኢየሱስ ክርስቶስ ብዙሕ መንገዲ ተገሊጹ ምሽ ሃንደበት ዲዱብ ኢሉ ኢየሱስ ክርስቶስ መሲሕ ከም ዝመጽእ ድንግል ከም ትወልድ ኢሳይያስ 53 ምዕራፍ ብሙሉ ዘሎ እንድሕሪናዮ ሲ ብዛዕባ ኢየሱስ ክርስቶስ ይዛረብ ምስ መጽእ ከማ እንታይ ክገብር ከም ዘሎ ይዛረበና ማለት ስለዚ እንታይ ማለት እዩ ምድሓን ምስ ሰብ ብዝተኣሳሰሩ መንገዲ ኣምላኽ ይመስገን ዝሕጂ ዝብሎ ዘለኹ ግን ፈጺሙ ምስ ሰብ ዘራኽብ ነገር የብሉን ማለት ኣምላኽ ብልዑላዊ ፍቃዱ ምስ ዋላ ሓደ ከይተማኸረ ዝገብሮ እዩ ማለት እዩ እግዚአብሔር ዝተመስገነ ይኹን ኢዮብ 38:2 እስከ ክንሪእና ኢዮብ 38:2 بزي فلتت شعو እግዚአብሔር ንኢዮብ ካብ هو ብላንፋስ ከም ዚሉ መለሰት ታሪኽ መንጎ ኢዮብን ኣብ መንጎ እግዚአብሔርን ዝነበረት ኣብ ኢዮብ ዝወረደ መከራ እዚ ያጸቢቕና ንፈልጦ ኢና ግን ተሓሳብ ኣነ ደልያ ዘለኹ ግን ታ ቃል ማለት ብዘይ ፍልጠት ብምዝራቡ ንኣምላኽ ንምኽረይ ዘጸልምቶ መን እዩ ትብል ምኽር እግዚአብሔር ሲ መን ከጸልምቶ መን ክቕይሮ ይኽእል ሓቀምሽ እንደገና ብ42:3 حساب كم إلو دقيمو الله ربعن كلتن سلسته بزي فلتت نتمخريزة المتومني سلازي أنا زي استوعالك أو بزا زجرم زخانة زي فلت أنا قرت زاري بيبل تا تدلين نجن بزي فلتت نتمخري زي المتومني مش مخري نيرئيو مش توم دك أملاخ مس እግዚአብሔር ከለውት ሰይጣን ከአኸም ዝመጸ እሞንጎም ከዝርብ ከም ዝነበረ እግዚአብሔር ኢዮብ ከም ዝተመከሐ ግንካ ሪኻያዶ ባሪያ ኢዮብ ከም ዝበሎት ታሪኽ ሕጽር ብዝበለ መንገድ ማለት ሰይጣን ከአ ስለዚ ኸለልካዮ ስለዚ ሸፈንካዮ ሁሉ ነገር ስለዚ ገበርካሉ ይምበር ሃይንዶ ምስ በሎት ነገር መቸም በባሓደት ዝነበር ሀብትን ክብረትን ከም ጠፍአ ኣብጥዕንኡን ከም ዝመጾት ታሪኽና መጽሓፍ ቅዱስ ይነግረና ማለት እዩ ግን ኢዮብ ነዚ ስለ ዘይፈልጥ ዝነበረ ግን ኣብ ህይወቱ ግን ብዙሕ ሓጢያት እኳ እንተዘይገበረ ግን ዘረባ ብዚሑ ማለት እዩ ሓቀምሽ ናይ ኢዮብ ሓጢያት ሳያ ነይራ ዘረባ ብዚሑ ማለት እዩ ካብቲ ዝግባእ ሓሊፉ ንተፈጥሮ ከዓ ተናኺፍዎ ሓቀምሽ ስለዚ ኢዮብ ዝኽብል ከሎ ብዘይፍልጠት እዩ ዝዛረብ ነይሩ ኣብ ሰማይ እንታይ ከም ዝተመኽረ አይፈልጥን ነይሩ እንተዝፈልጥ ነይሩ አፉ መሐዘ ነይሩ ማለት ስለዚህ እግዚአብሔር
ዝደልዮ ይገብር እዚ ካብ መጀመርታ ፍጥረት ጀሚሩ ክሳብ መወዳእታ ዓለም ብልዑላዊ ፍቃዱ ይፍጸም ኣብ ኢሳያስ 43 ካብ 9 ክሳብ 13 እውን ክንርኢ ኢሳያስ 43 ካብ 9 ኩሎም ኣህዛብ ብሓደ ይተኣከቡ ህዝብታት ከዓ ይጨመሩ ካባታቶም ከምዚ ዝኣመሰለ ክነግር ዝኽእል መን እዩ እቲ ቀደም ባህሎም እስኪ የስምዑና ሰብ ሰሚዑ ሓቂ እዩ ምእንቲ ክብል ምስክሮም የቕርቡ መርትዖም እውን የፍልጡ ኣነ ከም ዝኾንኩ ምእንቲ ከየስተውዕሉን ክትፈልጡን ክትኣምኑንሲ ንስኻትኩም ምስክርነይን ዝሓረኽዎን ባርያን ኢኹም ይብል እግዚኣብሔር ቅድመይ ኣምላኽ ከቶ ኣይኮነን ድሕረይ ከዓ ክኸውንን እዩ ኣነ እየ እግዚኣብሔር ብጀካይ መድሓኒ የልቦን ኣነ እየ ዝነገርኩ ዘድሓንኩ ዝሰማዕኩ ካልእ ኣምላኽ ከዓ ኣብ ማእከልኩም ኣይነበረን ስለዚ ንስኻትኩም ምስክረ ኢኹም ይብል እግዚኣብሔር ኣነ እውን ኣምላኽ እየ ካብ ጥንቲ ኣነ ካብ ኢደይ ዘድሕን ከዓ የልቦን ኣነ እግዚኣብሔር ክኽልክል ዝከኣሎኸ መን እዩ ኣብ መዝሙር ዳዊት 33 እውን ክነንብብ ኢና መዝሙር 33 መዝሙር ዳዊት ማለት እዩ سلاسان سلستان كاب شدش تخساب أسرت حدا مالتي سمايات بقال እግዚአብሔር بزلو سراويتهم بستنفاس أفو تجبرو نمايات بحري خم كل سستي يخمرو نمعمق أمزاجبتي إكبو نسو بله كنا دمه نسو عززك ومخامو مدري بملأان እግዚአብሔር تفرهايو أو عالم زنبرو خلهم بو يشبرو እግዚአብሔር نمخر أحزاب كنتي جبرو نحسابات هزبتات يطفو مخر እግዚአብሔር نزل عالمي مو يزال عالمي حسابات اللبون كولدون ولدو يقوم عندنا اب داويت مزمور داويت 195 135 እግዚአብሔር ኣብ ሰማይና ምድርን ኣብ ባሕርን ማዓምቁን ዝደልዮ ዘበለ يقبر مزمور داويت معرف 4 دانيال كبلي دانيال مصحف دانيال دانيال 4 كاب 34 كاب 35 معرف 4 الزمن مستفزمه أنا نبوكدنصر عينتي ناب السماء العلكمو أمروي تملس لي نتلعل بارخكو نتي نزل علم هياو زخونه جزءاتو زل علماوي جزءات منقستون نولد ولد زنبر ودسكن أخبركن اتم أمدري زنبر خلهم بؤو كم جلا إقوا أي كسرون نسو أبصراوي السماء نابتم أمدري زنبرون كم فقادو إيو زجبر نيدو كخلكلا سلمنتاي ازي اتجبر كبلو زخلون يلبون اب افيسون معرف حاده اسرت حاده نحنا قدم بكريستوس تسفى زجبرنا وداسي خبرو من تخنكون نحنا بتي خلو خمتي مخري فقادو بحساب زجبر كم قدم التمدبنا نحنا بتخلو خمتي كم مخري فقادو زجبر
እግዚአብሔር ዝተመስገነ ይኹን ስለዚህ እዚ አቀድምና ክንሪኦ ዝጸናሕና እንታይ እግዚአብሔር ብልዑላዊ ባህሪ ወይ ድማ አምላኽነቱ ዝገብሮ ማለት እቲ መለኮታዊ ስልጣኑን ዕቤቱን ከም ምኽሩን ሓሳቡን ዝገብሮ እዩ ብዘይ ናይ ካልእ ተሳታፍነት ብገዛ ርእሱ ዝደልዮ ዝገብሮ እዩ ስለዚ ኣብዚ ድማ እንታይና ክንርኢ ጸኒሕና እቲ ቀዳማይ እግዚአብሔር ብፍቃዱ ዝገብሮ ነገር ማለት እዩ አምላኽ ይመስገን እቲ ካልኣይ ግን እዚ ሕጂ ንሪኦ እቲ ቀንዲ መልእኽተይ ድማ ኣብዚ እዩ ዘሎ ማለት እዩ አምላኽ ይመስገን እቲ ናይ እግዚአብሔር ፍቃድ ኣብ መን ኣብ ሰብ ኣባና ማለት እዩ ከመይ ጌርና ንፈልጦን ንርድኦን ኣብ ዝብል ኣርእስቲ ኮይና ኢና ንዛረብ ዘለና እምበር እቲ ቀንዲ መልእኽቲ ኣብዚ ካልኣይ ሓሳብ እዩ ዘሎ ከመይ ጌረ ንፍቃድ ኣምላኽ ኣብ ሂወተይ ይፈልጥ ግን ከዓ እታ ንፍቃድ ኣምላኽ ዝፈልጠላ ስፍራ ወይ ኩነታት ኣበያ ዘላ ሕጂ ኣበይ ኢና ንፍቃድ ኣምላኽ ክንረኽባ እዚኣ እታ ፈርስት እንተኣሽሙያ ማለት እዩ ቀንዲ ሓሳብ ማለት እዩ ኣበይ ኢና ክንረኽባ ፍቃድ ኣምላኽ መቸም ነብሲ ወከፍና ፍቃድ ኣምላኽ ኣብ ሂወትና ክፍፀም እንታይ ክንገብር ከም ዘለና መጻኢ ሂወትና እዚ ሲ ኩሉ ከምቲ ኣቀዲምና መጀመርያ ዝበልናዮ ናይ ኩሉና ሕቶን ናይ ኩሉና ጸሎትን ግን ኣበይ ዝርከብ ኣበይ ክንረኽባ ንኽእል ፍቃድ ኣምላኽ ክንፈልጠሉ ንኽእል ወይ ድማ ክንረኽበሉ ንኽእል ሲ ስፍራ ክኸውን ንኽእል ቦታ ክኸውን ንኽእል ካልእ ማቴሪያል ክኸውን ንኽእል እንታይ ይኸውን ኢልኩም ትሓስቡ አምላኽ ይመስገን ስለዚ ፍቃድ ኣምላኽ ኣበይ ተገሊጹሎ ኣብዚ ተገሊጹሎ እዚ ፈላስፋታት ወይ ድማ ሊቃውንቲ ናይ ዓለም እዚኣ ለቢሞም ንሰብ ንወዲ ሰብ ይጠቅም ኢሎም ተመራሚሮም ከምቲ ንኻልእ ተመራሚሮም ብዙሕ ነገር ምሽ ውፅኢት ናይ ምርምር ኣብዚ ዓለም እዚ ኣሎ ስለዚ እዚ ናይ ሰብ ምርምር ኣይኮነን ናይ ሰብ ምኽሪ ኣይኮነን ናይ ሰብ ሓሳብ ኣይኮነን ኣምላኽ ይመስገን ስለዚ እታ መጀመርያ ንፍቃድ እግዚአብሔር ንፈልጠላ መንገዲ ወይ ድማ ንብረት ወይ ድማ ስፍራ ኣበያ ዘላ እንድሕር ኢልና ኣብዚኣ እያ ዘላ ኣምላኽ ይመስገን the first reference ናይ ሂወትና ቃል ኣምላኽ ማለት እዩ ኣምላኽ ዝተመስገነ ይኹን ምናልባት ሕፅር ኣቢለ ሓንቲ ምስክርነት ክበኩም ብዙሕ ግዜ ምናልባት ተዛሪበ ኣለኹ ሓደ ግዜ ኣብ አልጀዚራ እንግሊሽ ይሰምዕ ነይረስ ሕጅት እቲ ጋዜጠኛ ንኽልተ ሰባት ዘዋዳድር ሓትት ነይሩ ማለት እዩ ሕጂ እቲ ሓደ ናይ ሆሞሴክሹዋሊቲ አክቲቪስት እዩ እቲ ሓደ ከዓ ኣብ ዓዲ እንግሊዝ ዝርከብ ናይ ሎንደን መስለኒ አይደነው ናይ ካቶሊክ ቤተክርስቲያን ቸርማን እቲ ሓደ ከዓ ሕጂ እንታይ ኢሉ ሓቲትዎም መርዓ እንታይ ማለት ኢሉ ሓቲትዎም ንዓይ ብጣዕሚ ኢምፓክት ዝፈጠረት ለያ ብሂወተይ ከማን ቅድም ነዊሕ ዓመታት የሰሚዐያ እንታይ ለሓቲትዎም መርዓ እንታይ ማለት እዩ ለሓቲትዎም ክልቲኦም መሊሶም እቲ ሓደ እንታይ ሉ ዲፋይን ገይሮ መርዓ ማለት ኣብ መንጎ ክልተ ሰብ ጸቶኦም ብዘይገድስ ተፋቲዮም ተፋቂሮም ክነብሩ ብሓንሳብ ክነብሩ ዝገብርዎ ውዕል ኢሉ ዲፋይን መሊሱ ማለት ድሓር ተሓደስ ሓሪቁቲ ናይ ካቶሊክ ናይ ቸርማን ማለት ከመይ ኢልካ ከምኡ ትብል ኢሉ ትዝገረመኒ እቲ ተረጋጊኡ መሊሱት ናይ ሆሞሴክሹዋሊቲ ተረጋጊኡ በቃ ከምዚ ሓቂ ከም ዘለዎ ኮይኑ ተዛሪቡ
اتجن ناي بحقي شوك كوين مالت كميل كهم تبليلو كم سلزخونكم إليلو مالت دحر نعوخ عدل مسحبو مرعى مالت أمونغو كلته أنصاراو زخونه صوتا زلوم من إسيات تفاتيهم تفاغيرهم بحنساب كنبرو زقبروه وعل ويكا كيداني لمجلس مالت حجي كابز انت اخا تردأ مالتي اتي ريفرنس انتاي ناي كوتيلي كنبل كلناسي كلنا زا نمببا مصحف قدسهم كما ناس لزنببوا مالتي تخالي ناي امنت افالالاينا اب دوكترين كنفالالا نخلينا ግን ኣብቲ ንሕና ንብቦ መጽሓፍ ቅዱስ ሶም ዘንብቦ መጽሓፍ ቅዱስ ንሓደ ስለ ዝኾነ ማለት መጽሓፍ ቅዱስ ንሓንቲ እያ ኣምላኽ መስገን ስለዚ ሪፈረንስ ናይ ክልቲኦም እንታይ ኮይኑ ጸኒሑ ማለት እቲ ካብ ርእሱ እዩ ዝዛረብ ነይሩ እቲ ግን ካብ መጽሓፍ ቅዱስ እዩ ዝዛረብ ነይሩ ማለት እዩ ኣምላኽ ዝተመስገነ ይኹን ኩሉ ንህይወት ዝኾነና ነገር እግዚአብሔር ኣብ ዝጥቕሉል መጽሓፍ እዚ ኣቐሚጥዎ ኣሜን ስለዚ ነታ ሕቶ ነታ ኣምፂያ ዘለኹ ኣርእስቲ فقد أملاخ نختفلت اتخذوا سفراي بالكان نيرساليم خدايد لي كاني أب حدش كيداني نازل لنا برا بلي كيدان تتخونس نابو مخاد مدلي نيرو جن أملاخ منفسي تمزم لخوخا بحقن بمنفسن كم لخوي قبائي بلنا أملاخ سلازي إتا فقد أملاخ كنفلت الله እግዚአብሔር ذهبنا مصحف ذات قللتي مصحفيا أملاخ مسجن بار نفقد أملاخ زفلت الله نبرت منيا أوكي يا بعربي ون أبزي نمهر نيرنا حاونا باستر تدرس أبزي مهر نيرو مالتي أملاخ مسكني نتايبل نيرو نتحواس زي بلو منفس أو صبا أبي أترس زلو مالتي نتاي قبرو بهاقو حنففو يزبل نيرو باول باسترس حنففو يزبلنا نيرو እግዚአብሔር استمسكن يخ سلازي فقد أملاخ أبي هوتنا كنفلت انتدى دلينا فقد أملاخ أب مصحف قدس كنرخبوينا زي بزرزري زبلو زنلخ أملاخ يمسجن ما بقيسينا سوس لازخون كل نجبرو نجار كل منفساونت بمن يزعكن بمنتاي عكن وعلى أملاخ يزعكن آمين أيكونن دوت نجبرو تنزاربو تنحسوسي نمنفس قدس بمن يعكن مسلكو بمن يمزن وعلى أملاخ يزمزن whether it is genuine ولا خالق منفسون سلازل حكي مش سلازي ناي كل نجار ممزني انتاي مصحف قدس انتاي يبل آمين سب نقال أملاك صحته يكلني قال أملاك صححته يخليني كجاجة يخليني منفس قدس حر جزيتي عرادة أنا منفس قدس أملاكي سالسي أكل نايس لاسي منفس قدس يزقل سألنا زلو منفس قدس يزمر حنا زلو أملاكي مسجل بزينا منفس قدس حبرة منم نجار كنجبراين خلينينا نقولتها مقبال مالت منفس قدس مقبال مالت استفلي تمكري الله آمين جنت منفس بحق الجنوين مخانن زي مخانون بمنتاي زعكن بزق على زي زقلز زعكن أملاك سمسكن منفس قدسون كم يسوع كريستوس ناي جزاء رسول فقاد حزودي مس يسوع كريستوس ناي جزاء رسول فقاد نيرو فقاد أبو خمسة قدمنا خنزارة أنا حنا فقاد نايمن كفت سمي مسي فقاد ناي جزاء به ربو كفت سمي مسي ناي جزاء رسول فقاد كفت سما يكونن مسي آمين سلازي منفس قدس دما فقاد ناي جزاء به ربو ناي جزاء به ولدن كفت سمي مسي سلازي كابتي ناي جزاء به ربو ناي جزاء به ولدن فقاد وزع زخنا منفس قدس يقولون مال أبو إيلن مالت أبزي سبزح
سحيتي حراين بار ماكل نايتي نفاد أملاخ نفلت قالو ريفرنس ويدما موكسينا انتايلنا لنا قال أملاخ إلنا لنا مالتي أملاخ مسجن جن تحتونا جن يتملس حكي مش تملس لكم دي أبي كم زركب بخمي من قد خن رخبو كم نخل أتي منشي أوردياتن بهلكم الله تفلتوا عندي جن قال أملاخ كل جزء تدقاقم وياخ እግዚአብሔር ይመስገን ስለዚህ አብ ቃል አምላክ ከም ዝርከብ እንድሕር ፈሊጥና ግን ከመይ ጌርና ኢና ሞ ፈሊና ንፈልጦ ከመይ ጌርና ኢና ማብ ህይወትና ማዕልታዊ ህይወትና ትናተይ አብ ህይወተይ ክፍጸም ዘሎ ፍቃድ አምላክ ኣብ ተሓደ በበይኑ ክኸውን ይኽእል ሓቀምሽ እቲ ህይወት እኳ ንኹልና ማዕረ ዝገብረና እንትኾነ ማለት እቲ ህይወት እቲ እግዚአብሔር ካባና ዝደልዮ ህይወት ንኹልና ማዕረ ግን ኣብ ናብራና ኣብ ህይወትና ኣበይ ክንቅመጥ ነቲ ብዙሕ ነገራት እንታይ ክንገብር ከም ዘለና ግን ኣብ ማዕልታዊ ህይወትና ግን እንታይ የድልየና እዩ ፍልጠት የድልየና እዩ ማለት እዩ ኣምላኽ ዝተመስገነ ይኹን ኣቐዲምና ግን እንታይ ኢልና ኣለና ፍቓድ ኣምላኽ ኣብ ህይወትና እንታይ ታርስትና እንታይ ድያ ትብል እታ መጀመርያ ጥቕሲ እንታይ ደለ ኣንቢበ ነይረ ምግባር ፍቓድካ ፍቓድ ኣምላኽስ ንምንታይ ኢኻ ትፈልጦ ደሊኻ ዘለኻ ክትእዘዞ ክትነብሮ እግዚአብሔር በኣኻ ኢየሱስ ክርስቶስ ኣብዛ ምድሪ እዚኣ ክነብር ከሎ ብፍላይተን 3 ዓመትን ፈረቓንሲ ኣብ ነፍሲ ወከፍ መዓልቲ እንታይ ይገብር ከም ዝነበረ ብዝርዝር ኣብ መጽሓፍ ቅዱስ ኣለና ማለት እዩ ኣብ መወዳእታኻ እታ መወዳእታታ ናብዛ ምድሪ እዚኣ ዘምፅኦቶ ጉዳይ ገይሩኻ ከይዱ ማለት እዩ ስለዚ ነፍሲ ወከፍና ድማ ኣብዛ ምድሪ እዚኣ ንነብር ዘለና ንምንታይ ኢና ኣብ ህይወትና ፍቓድ ኣምላኽ ክፍጸም በኣና ገይሩ እግዚአብሔር ዝገብሮ ነገር ስለ ዘሎ እዩ ኣሜን እስኪ እግዚአብሔር በኣይ ገይሩ ዝገብሮ ፍቓዱ ኣሎ እስከ ንበል ብነፍሲ ወከፍና ማለት እዩ ሓንቲ መምዘኒት ግን ኣላሳ ድሕራ ክንሪኣ ኢና حراي امبار نفقد أملاك كم زجرنا انت فليتنا يو مالت يا بزيامة سوري امبار امبار فقد أملاك أبهي وتنا كنفلت ويدما فقد أملاك أبهي وتنا كنرئي زحجزنا أبزي أنا قال شدش تزخنو حسابات أبزي أغميت الله مالتي أملاخي مسجن سلزي مشام ريفرنس انتايلنا لنا فقد أملاخ بينا نرخبه أبقى على أملاخ كم نرخبه تسمعنا لنا سلزي كله من شيء ناي منفساونت كابيز وص كابقى على أملاخي سلزي امبار ازي كاب كونتي ريفرنس ناي نفقد أملاخ نفس ملو من قدي أبزي شدش سنة وتات علوا قدمه كونت مالتي ويدماني انتاينا كنولو نخل I don't know قدمه كونت دحان بلا كن الرمان خلينا تقال حج زخون جزء قال لا يرخب كلنا اللهو جنت قداميتي كونديشن جننتايا مسلكو فقاد እግዚአብሔር ኣብ ህይወት ሰብ بحفشا ክፍጸም እንድሕር ኮይኑ መጀመርያት ሰብ እንታይ ክኸውን ኣሎ ምን ነገረን እስኪ ፈቃደኛ ጎይታ ይባርኽኪ ጎይታ ክቅበል ኣሎ ዝድሓነ ሰብ ክኸውን ኣሎ ምድሓን ነፍሱ ዝረኸበ ክኸውን ኣሎ ዳግም ዝተወለደ ክኸውን ኣሎ ስሙ ኣብ መዝገብ ህይወት ዝተጻሕፈ ክኸውን ኣሎ
كابزي وصا اتسب أبفاد أملاخ ينبرن بفسهم ناي እግዚአብሔር of course كم منباري نبر ግን እታ መጀመርታ فقاد أملاخ أب هيوتنا كفصم اتقبر قداميتي رقحي انتا يا مسلكم بقويتا أمنتي كنكونالن آمين بقويتا أبزي أمن سبنا እግዚአብሔር فقاد بزخونه من قدي እግዚአብሔር مچم أقدمنا انتايلنا إنا እግዚአብሔር لؤلاوي مشيلنا لنا زدليو خا يقبر لنا እግዚአብሔር زدليو ነገር يقبر ግን ሕጂ ከም ሰብ ኮይና ከም ፍጥረት ሰብ ኮይና ክንዛረብ ከለና ግን ታናይ መጀመርያ ናይ እግዚአብሔር ፍቃድ ኣብ ህይወት ትሰብ ክትፍጸም እንትሕር ኮይና ትሰብ እንታይ ክኸውን ኣሎ ኣማኒ ክኸውን ኣሎ ተቀዳመይቲ ምድሓንና ምርግጋጽ ዝድሓነ ሰብ ክኸውን ምድሓን ካብ ምንታይ ምድሓን ካብ ሓጢያት ምድሓን ካብ ሞት ምድሓን ካብ ፍርዲ ምድሓን ካብ ናይ ዘለዓለም ጥፍኣት ዝረኽበ ካብዚ ነገር እንታይ ዝኾነ ነፃ ዝኾነ ሰብ ክኸውን ኣሎ ኣሜን ዶ ኣብ ቀዳማይ ጢሞቴዎስ 2:3 ምናልባት ክነንብቦ ቀዳማይ ጢሞቴዎስ 2:3 እዚህ ኣብ ቅድሚት ኩሉ ሰብ ክድሕን ናብ ፍልጠት ሓቅውን ክመጽእ ዝፈቱ እግዚአብሔር መድሓኒና ጽቡቕን ቅቡልን እዩ ኣብ ካልኣይ ጴጥሮስ 3:9 እውን ኩላቶም ናብ ንስሓ ክበጽሑ ዝብል ሓሳቢ ካልኣይ ጴጥሮስ ጎይታስ ኩላቶም ናብ ንስሓ ክበጽሑ እምበር ሓደ እኳ ክጠፍእ ዘይፈቱ ስለ ዝኾነ ምእንታኹም ይዕገስ ኣሎ እምበር እናበለት ሓሳባት ይቕጽሎ ማለት ኩላቶም ናብ ንስሓ ክበጽሑ ማቴዎስ 7:21 فقادتي أب سماي زجبر مبر زي مالت بتنس أوه شو عدت 21 ماتيو شو عدت 21 يا فقادتي أب سماي زلو أبوي زجبر دأمبر قويتاي زبلن خلو من قصة السماء زاتو أيقونا زي أتردوا واديهم سمسنا مسكال ناب قبري سلازة أساس رامالتي انتهي زبلنا زلو فقادتي أب سماي زلو أبوي زجبر دأمبر قويتاي زبلني كله من قصة السماء زاتو أيقونا تمالت صدق بقبري مالتو دي ها كومو مالتو دي ايكونان ስለዚህ ምናልባት እነዚያ ኢንተርፕሬት ትርጉማን ታይ ኣብ ዮሐንስ 6:19 ሞን ክፈት ወንጌል ዮሐንስ 6:19
هو قدمي أجن دحان يوحنا 6:58 زي أتصنحلنا مو دحان مساخنا تحزاينا تا يوحنا 6:58 شو منتن رأيها مجمرة أسران حموشان دحان ساسان شو منتن جرياز أنه وانجيل يوحنا 6 تقصي أسران شو منتن سلازن ساتهم قبر أملاك كن قبر سنتين قبر بلو يسوس كا قبر أملاك بتنسوز الآخر تأمني سلازي تا أب أماتيو شو عت عسان حدا زنببنا يا فقادتي أب سماي زقبر مبر قويتاي زبلن من قصة أملاك آياتون زبولو ترجمة زياء أمالتي حكيدو انتاي مالتي تقبري زبلو زلوسي زوم صبات زياتهم زوم أب يوحنس زنببنا يمسي آمنتي كونون نيروم بليفرس أي كونون نيروم مالتي سلازي اتقبري أملاخ انتاي أملاخ كابانا زدليو انتاي دي تاي زدل إكزابير قبروكو وصيس ناي سب قبروكو اتنقبروكو وصيس ناي امنتي مبر بمساراتو قبري نابسد كده بصحي أي بصحني سلازي تاترقوم انتاي مالتي قبري أملاح كن قبر سنتايلو مسحاتتو يسوس كا قبري أملاح بتي زرقاخو كتأمنيو إلوهم مالتيو سلازي دحا حجنا ب قداماي يوحنس كلته 10 شعات قدما يوحنس كلت 10 شعاته no Petros قدما يوحنس نفاد أملاخ تزقبر قدما كلت 10 شعات عالم تحلف يافت وتاخا أنا تفاد أملاخ يس عالم تحلف يافت وتاخا تنفقد أملاخ زقبر جن نزل عالم ينبر بلنا مالتي أملاخ مسجن قالوا هنا بقداي قرنطوس كلته شعاته ازينتهم من املاخ زفقرو ايو يبلنا بقداي قرنطوس تشعاته جناخي كم تصحفتي عيني زي رأيته قدامي قرنطوس كلت تشعته زي جناخي كم تصحف اتي عيني زي رأيته إذن زي سمعته قبل سبد ما زي تحاسبي أملاخنتهم زفكرو دليلهم زبل الله تبل من الوقت مساقن بزح ما شاي قبلتن جن اتي حسابي جن انتايو يتام مجمريا قدم خونت نايجزي أبهر فقد أبهوتنا كفتصم التجبر تا قداميتي قدم خونت انتاينا نبلا لنا بقويتا زامن السب خون الله فقد أملاخ أبهوتنا كفتصم انت داخوين مجمريا بقويتا أميننا كندحنا اللنا مالتي سلازي تخاليت ستيبك تخاليت ستيبك
بمنفس مملأ بمنفس زيت ملأسب ناجزي أبهير فقط أبهيوتو كفتسم أي خيلني بمنفس تملالسو مش بلنا بمنفس تملالسو ما تمني سجا أي كتفتسو منيخو بمنفس كم موكس زخوننا بإفيسان حمشتخ بعسى شو عتصاب عسران حدا نزلوا مالي أسر شو عتة كبعس أسر شو عتصاب عسران حدا ما أنت زي أبفقد أملاخنا زلنا تحسب تا شو أي تقدفوا يا أخو تاج أرح مالتي ما أنت زي اتفقد قويتان تاي مخانوا استوعلوا انبر عياسو أي تخونو زرقت اللومو بويني أي تسكر بناخذ بمزمرون مسجانا بمنفس أوقنين بلبخم نقويتان ناتق أنهم لون نادرسكم لون نحد حدكم ناتزاربكم من منفس يملأكم نأملاخن نبون سلخلو نجار بسم قيتنا يسوع كريستوس كل ساعة نامس جمكم ويب منفس يملأكم من البتابزي مسمنتاي أودا ديريت منفس يملأكم زبل حسب مسمنتاي أودا ديرو يزاربالو مستمالتي مستس أنت ستي خايو أنت إز جبرك أنت إز جبرك يقوس أسرك كنترول قبرة كامش حدا سب نابتا باركة أدخلوا تعيني رسلوا مني كابتا جزا خوت كله جن كاري سب نيزخون زي بخلنا تمكرنا إذا حلفنا يسلو زغونس we know that أب نفسنا مالتي أب كلا يكوننا نفلت سلزي سبسيك رايو مستين داب زحين داو السخي نو حنتي كوستي مسبلة تحنتي كمتي حنت خيستي يخلوكوا أيكونن زخون مش حق somehow elevate يخوني تحساسبه تقوم الكون الأمر خاص قرب انتي قبره مالتي قاس أسره قرب كأتو سخلنا حنت لحنكو سخلا خاتبل كلتا مسكونا حجي كلتا خيسة ما يستي خانتن كلتا مستخان تتحساسبه حددي حدا يكونن داو السخي خيد كله داو السخي خيد تتحساسبه انتي خون مالتي تتعيز خون حسابك بتاع الكل انتي خون مالتي تقاس أسره مالتي سلازي تعي غير كحت كيت كان تعي تزارب تخل تعي حسابك هلو كاخل كم زي قال مش مستواسو قال تحد خيستي تحد ستي قال لكم بحال كلوس انتي بحال ما يستي خاتزارب اني خاتبلو ستي حد نجر بزعبق نجر زارب كان دحرالو دحر كوين ستايتبلو اب حبرت سبنا خم يزبل ما يستي خاتزارب اني يزبال انتي مالتي حجين السخايكم كان زلخه مالتكم مسخايكم كنت زارب مستبرق سخا زل الكل يخزارب يخاتبلو زلخه مالت حقኛ ሰባይኮን ካን ይኻትብሎ ዘለኻ ማለት حقيدو حقي انديتا كومو ديكون انت تمكرو ناي مسته تمكرو ولا بسوت كن بعلك انت زي ستهنس ابسوت كن يراخنو اندي يا كومي تمكرو مالتي ها اتي بمنفس مملا مالت قالك عكم كومباريزن يا وادي ريزارو زلو حدث بمنفس كملا كلون تايزخون نايتي اوبوزيت خون مالت اتي الكحول يقواص اصركا اتخ من يقواص اصركا منفس قدوس يقواص اصركا اب ملو ناي منفس قدوس ها مقصصار تخون كميلي خمزي زخون اندحرينا زي ابزي زنببنا يا مالت حد حد كاتراخيبكا زخل نغبرو انتايدي اب تشرش ممصانا خومسيل مخانا مسحواتنا حبرت مغبارنا تنتنكو انتايدي علامه نحد حدنا كوينا انتي نقبر زلنا نبارات عزلنا نحد حدنا يكون شير نقبر زلنا بزربانا بمزمورنا بتنقبرو قني بزخونه بتنقبرو نغرسي بتنقبرو منفساو نغر كاب قال املاخ مسرت according to the bible نقبرو نغر بملؤ نفسنا انتي تملئ منفس قدس يقصاصرا بمنفس قدس مقصصار مالت كنتاي مالتي حسابك تسكر سندلل تبل مالت ايكون
completely ማለት ናይ መንፈስ ቅዱስ ሓይሊ of course ብዝተፈላለየ መንገዲ ይግለጽ እዩ ግን ብመንፈስ ቅዱስ ምምላእ ማለት ንሓሳብካን ንእምሮኻን ቃል ኣምላኽ ክወርሰካ ከሎ ማለት ኣሜን ሓቀይ ደለኹ ስለዚ ሓሳብካ ብመንፈስ ቅዱስ ምምላእ ንሓድሕድኩም ብምዝርራብ መንፈስ ይምላእኩም መንፈስኩም ሳናይ ዝነብር ሓቀይ ካብ ካልእ ዲኹ መጻና መንፈስ ቅዱስ ከወረደ ይዝብለና ምሽ ኢየሱስ ክርስቶስ ከበረ መንፈስ ቅዱስ ካ እንታይ ኮነ ወረደ መንፈስ ቅዱስ ምሳና ይነብር ግን ንሓድሕና ክንዘራረብ ከለና ንሓድሕና ብሓንሳብ ክንቃን ከለና ክንዝምር ከለና ክነመስግን ከለና ንእግዚአብሔር ክብሪ ክንህብ ከለና ግን በቃ መንፈስ ቅዱስ እንታይ ገብረና ማለት ይቆጻጸረና ማለት ስለዚህ ታ ኔክስት ስቴፕ ድማ እንታያ በመንፈስ መምላያ ማለት ታሳል ሰይት ስቴፕ ድማ ቅድስና ቅድስና አምላክ ይመስገን ስለዚህ ቅድስና ማለት ከአ እንታይ ማለት ይልናለና ኣብ ቀዳማይ ተሰሎንቄ 4:38 ከም ዝነገረና ካብ ምንታይ ህደሙ ብለና ካብ ምንዝርና ምርሓቅ ኣብ ሓዳር ይኹን ቅድሚ ሓዳር ካብ ቃል ኣምላኽ ወፃኢ ዝኾነ ጾታው ርክብ ምርሓቅ ምህዳም ብሓጺሩ ትቅድስና ምስ ኣብቲ ኣርእስቲ ኣብ ቀዳማይ ተሰሎንቄ ምዕራፍ 4 እቲ ቀንዲ ኣርእስቲ ሱ ስለ ዝገበሮ እምበር እቲ ቅድስና ማለት እንታይ ማለት ምፍላይ ማለት ንሕና ርእስናሲ ብዝኾነ ነገር ንመን ምፍላይ ንእግዚአብሔር ምፍላይ ኣነ ናይ መን የምባል ኣነ ናይ እግዚአብሔር የምባል ማለት አምላክ ይመስገን አይኮነንዶ ስጋና ንጎብ ዝኾነ ነገር ንጎብሮ ዝኾነ ነገር ንዛረቦ ዝኾነ ካብ ንብረትና ብንብረትኩምን ስለዝብለና ቃል አምላክ ምቅዳስ ማለት ጽቡቕ ነገር ምግባር ማለት አይኮነን ምቅዳስ ማለት ምፍላይ ማለት ቢሎንግነሲ አነ ናይ መን የምባል ናይ እግዚአብሔር የምባል ማለት እዚ ናቲ አይኮነ አይምጥነንኒው ምባል ማለት አምላክ ይመስገን ስለዚህ ተራብዒት ነጥብ ድማ እንታያ ግዜ ኸይዳት ስለዘላ ኣብዚ ሕጂ ቅልጥፍ ክብል ራብዒት ስቴፕ ርእስኻ ምግዛእያ ድሓን ከተስፍሕዎ ትኽእሉ ኢኹም ኣነ ዋላተን ጥቕስታት ክበኩም ሞኒ እታ ራብዒት ስቴፕ እንታያ መጀመርያ እንታይ ኢልና ኣለና ብጎይታ ምዃን ተኻልአይቲ ብመንፈስ ምምላእ ታሰለሰይቲ ቅድስና ታራብዒትኻ ርእስኻ ምግዛእ ንመን ኣብ እዝን ምንታይ ኣበይ ክንረኽቦ ያዕቆብ 4:7 ክንረኽቦ ንኽእል ኢና ኣብ ዕብራውያን 13:7-17 ብዛዕባ ኣገልገልትን መራሕትን ይብል ብዛዕባ ኣብ ቀዳማይ ጴጥሮስ 2:13 ድማ ንመንግስቲ ምግዛእ ክንብል ከሎና ርእስኻ ምግዛእ ትሕትና ማለት እዩ ርእስኻ እንታይ ምግባር ምግዛእ ርእስኻ መሃብ ማለት እዩ ኣብ ንሓድሕድና ኣምላኽ ይመስገን ስለዚ ክርስትና ክትምካሕ ዘይገብረካ እንታይ ይመስለኩም እቲ ዘለካ ናትካ ይኮነን ኣሜን ዶ እቲ ዘለኒ እንተኾይኑ ዲ ሰብ ዝጀሃር ወይ ርእሱ ዘተዓባብ እንታይ ይመስለኩም እቲ ዘሎ ናይ መን ይመስሎ ናቱ ናይ ገዛእ ርእሱ ይመስሎ ግን እቲ ዘለና ናይ መን ናይ እግዚአብሔር ትሕትና ነዚ ምርዳእ እዩ እቲ ዘለኒ ናይ እግዚአብሔር እዩ ኢልካ እንድሕር ኣሚንካ ትሕት ክትብል ብቨሪ ቀሊል እዩ ምክንያቱ የብልካን እያ ብምንታይ ዝምካሕ በመን ይመካሕ ብእግዚአብሔር ይመካሕ በቃ እቲ ዘለካ ናትካ ይኮን ካብ እግዚአብሔር ዝተቀበልካዮ ዘይኮንካዮ ዘይተቀበልካዮ ነገር ዶ እንታይ ኣሎ ምንም እኮ ነገር የብልካን እኮ ስለዚህ ትዘለካ እውን ይገብረኤ ትብሎ ዘለኻስ ምናልባት ካብ እግዚአብሔር ኢኻ ተቀቢልካ ናይ እግዚአብሔር ዋናው እግዚአብሔር ነዚ ከመይ ገርና ነረጋግጾ መስለኩም ክንውለድ ከለና ዝተሒዝና ንውለድ ዋላ ብስጋ በቲ ዝተሓዝ ብጭበጥ ውን ተሪእና ያሲ ልክ ክንውለድ ከለናስ እንታሒዝና ንውለድ ጥራሕና ንውለድ ምሽ ክንመውት ከለና ጥራሕና ኢና ንግነዝ እንታይ ዘርኤካ እዚ ሰብሲ ዘምጾ ይብሉን ዝወስዶ ነገርካ ይብሉ ወዲ ምዃንካ ይሕብነካ ድዩ ኣነ ወዲ እየ ምባልካ ገለ በዓልኻ ዲኻ ወዲ ኾንካ ወይ ወለድኻ ለባማት ክኢላታ ስለ ዝኾኑስ ወዲ ገይሮም ፈጢሮምኻ ወዲ
ኢና እንደሊሎም ነቲ ዶክተር ነጊሮሞ ኣይኮነን በቃ ኣይኮነን ዶት መንፈሳዊ ውህበት የዝብ ዘለኹ ኣይኮነን ዶት ዘለና ይውሓድ ይብዛሕ ኣለኒ ንብሎ ነገርሲ ንበዓልና ንርእስና ኸማን ብናይ ገዛእ ርስና ሓሳብ ኣይመፃናን ብናይ ወለድና ምኽርን ሓሳብን ኣይመፃናን ስለዚ ኩሉ ናይ መኒ ኩሉ ናቱ ኩሉ ከዓ ንመን ንዕኡ ኣምላኽ ይመስገን ስለዚ ታ ሓምሸይቲ ድማኒ እዚኣ ድማ እንታይ ያመስለኩም እዚኣ ከዓ መከራ ወይ ከዓ ስቃይ ምቕባል መቸም ኣብዛ ምድሪ እዚኣ እንዳነበርካ ከለኻ ንኣምላኽ እሞ ከዓ እንዳነበርካ ከለኻ ብዘይ ስቃይ ክትሓልፍ ማለት ዘይሕሰብ እዩ ምናልባት ኣብ ካልእ ፕላኔት ክኸውን ይኽእል ኣይ ዶንት ኖ ኣብ ጁፒተር ኣብ መን ኣብ ማርስ ማለት እዩ ኣብ ምድሪ ግን ሰይጣን ኣብ ዝገዝኦ ዓለም ብናይ ሰይጣን ሲስተም ኣብ ዝተተሓዘት ክርስቲያን ኮንካ መንፈሳዊ ኮንካ ከም ፍቃድ እግዚአብሔር ከም ቃል ኣምላኽ ክነብር ኣብ ዝብል ሰብ ስቃይ የብሉን እንተይልና እንታይ ኢና ንብሎ ከም ዝኸውን ከሎ ብዚ እንታይ ሽሙ ሎጂክ ኣይኮነን ዲና ንብል ኣይኸውንን ኣብ ዘይ ዓለምካ ማለት እዩ እንዳነበርካ ከለኻ ብዘይ ስቃይ የለን ስቃይ ክፈላለ ኽእል ብናትካ ጉድለት ዘምፀኻዮ ስቃይ ክመፀክ መከራ ክመፀካ ኽእል ክትእሰር ትኽእል ኢኻ ብዙሕ ነገር ኣብ ሂወት ክፍፀም ኽእል እዚ ዲሲፕሊን እዩ ትሕተተሉ ነገራት እዩ ኣዘርዋይስ ከም ፍቃድ እግዚኣብሔር ከም ሓሳብ እግዚኣብሔር ከም ቃል ኣምላኽ ትነብር እንድሕር ኣለኻ ኮንካ እዚ ውሁብ እዩ ማለት እዩ ርዱእ እዩ ማለት እዩ ከማን ከምዚ ወርቂ ወርቅስ ወርቂ ምዃኑ ብኸመይ ይረጋገፅ መስለኩም ኣብ ሓዊ ምስ ኣተወ ሓዊ እኮ ሓዊ በሊዑ ዝብላዕ በሊዑ እኮ እቲ ፅሩይ ወርቂ ዝመፅእ ማለት እዩ እምበር መጀመርያ ክፅኡ ከሎስ ሓመድ እዩ ስለዚ እንታይ ማለት ክርስትና መንፈሳዊ ሂወት ብዘይ መከራን ብዘይ ስቃይን የለን ማለት እዩ ስቃይ እቲ ስቃይ ግን ከም ምንታይ ከም ፍቃድ ኣምላኽ እዚ ኣብ ቀዳማይ ጴጥሮስ 3:17 ቀዳማይ ጴጥሮስ 2:20 ቀዳማይ ጴጥሮስ 4:19 እዚ ሓሳባት እዚ ኣብኡ ክንረኽቦ ንኽእል ኢና ማለት እዩ ስለዚ እቲ ስቃይ ድማ እንታይ እዩ ሰናይ እናገበርካ እንደገና ኣብ ካልኣይ ቆሮንጦስ ምዕራፍ 7:10 እውን ንስለ ሕልና ኢልኩም ይብለና ቃል ኣምላኽ ስለዚ ኣብ መከራ ኣብ ስቃይ ደው ዘይብል ክርስቲያን እንድሕር ኮይኑ of course ኣምላኽ ልዕሊ ዓቕምና ክንፍተን ኣይሓድገናን ግን እቲ ፍልጠት ግን ቃል ኣምላኽ ብንጹር እንዳተዛረበና ከሎ ኣብ ሂወት ኣብ ክርስትና ስቃይን መከራን ከም ዘሎ ብብዙሕ ነገር ፈተና ክንሓልፍ ከም ዝግባእና ቃል ኣምላኽ ስለዝረግረና እዚ እውን ከም ርዱእ ጌርና ኣብ ሂወትና ኤክስፒሪየንስ ክንገብሮ ንኽእል ኢና ኣለና ማለት እዩ እቲ ስቃይን መከራን ካብ ሰብ ናብ ሰብ ክፈላለ ይኽእል ዓይነት እውን ክፈላለ ይኽእል እታ ሻድሸይትን መወዳእታን ድማ بخلو أمسكنو آمين مسواتي مسجانا زسوا علي يخبرني آمين بخلو انتي قبرو أمسكنو እግዚአብሔር ይመስገን አብ ህይወትና አምላኽ ዘይፈልጦ ነገር በፍጹም አይኮነን ንሕና እኳ ክፋኣት كنسنا ندق ناس كساب كندي بتليفون تقابلنا مال أتخاوص أخاغ نبل كنتاتهم كنفلت سي كساب كندينا بتعمي ألرت زي كنا نقحات زي كنا مش እግዚአብሔር ካ نعانا خا كومي مالتي أملاح مسجن سلازي خساب كندي كم زحليلنا خساب كندي كم زي كنا خننا فليتنا خساب ودون سلاز هابنا እግዚአብሔር خساب كندي كم زفكرنا تردينا فليتنا نجزاء بمسجانا إن قرب سب كنكونا لنا سلازي شدشت نجارات تقيس الله تحنتي أمان مخان تخاليت بمنفس مملأ تاسل سيت دما قدس النار رأسخا نجزاء بهر مفلاي ترابعي تخا رأسخا مجزاء تزاري بالله ديزيا هو رأسخا مجزاء تحم شيء تخا أب مكران أب صقاين انتاي مقبار دوم البال تشار شيء دما بخلو نأملاخ ممسجان زي نجر زي
ኣብ ህይወትና እንተደኣ ተፈጺሙ ኣርስና ናብ ርእስና ክንምለስ ፍቃድ ኣምላኽ ኣብ ህይወትና ይፍጸም ማለት እዩ ኣሜን እዚ እንድሕር ኣብ መዓልታዊ ህይወትና ዘልምምድን እዚ ህይወት እዚ እንድሕር ኣሎና ዝደለናዮ ንገብር ዝደለኹም ክትገብሩ ትደልዩ ዶ ይትደልዩ ዝደለኹም ኣብ ውሽጥ ድሌትኩም ድሌትካ እሱ ማለት ኮ ይትፍቃድ ኣምላኽ ፍቃድ ኣምላኽ ኣብ ህይወትካ ማለት ኮ ዝደለኻዮ ነገር እንታይ ክኸውን ክፍጸመልካ ደይኮነን ሓቂ እዚኣ እንዲያታ ንደልያ ዘለና ታን ፍቃድ ኣምላኽ ንደልያ ዘለና ፍቃድ ኣምላኽ ኣብ ህይወትና ክንፍጽም ንደልያ ዘለና ኮ ነዚኣ ኢና እዛ ፍቃድ እዚኣ ዝደለናዮ ኣብ ህይወትና ክፍጸም እንድሕር ኮይኑ ግን እቲ ሰብ በዚ ኩነታት እዚ በዘን ኣብዘን 6 ነጥብታት ዝርዝርየን ዘለኹ እንድሕር ሓሊፍካ ኦልሬዲ ንስኻ እንታይ ኮንካ ኣለኻ ምስ እግዚኣብሔር ተሰማሚዕካ ኣለኻ ማለት እዩ ተቃኒኻ ኣለኻ ማለት እዩ ከምዚ ሙዚቃ ምሽ ክትፃወት እንድሕር ኮንካስ መጀመርያ እንታይ ኢኻ ትገብራ ተቃኒያ ከይቃንኻያ ስኢልካ ኣይትፃወተላን ኢኻ ስለዚ ተቃኒኻ ኣለኻ ማለት እዩ ኣምላኽ ይመስገን ወይ ድማ ሓንቲ ኣብነት ከምፃልኩም ከምኡ ኢለ ክሓስብ ከለኹ ስታይ ኣብነት ክርከብ ይከኣል ኢለስ ህንፃ ማእስያ ተገልግል ምስተወደአት እንታይ ኮይና ምስተወደአት ትዝነድቕ ይነድቕ ትሕተ ቅርፂ ዝገብር ትዚንጎዲ ዝገብር ትኻልዲ ዝገብር ኩሉ ነገር ምስተማልአት ታገዛ እንታይ ትኸውን ምስተለኸየት ኩሉ ነገር ምስተፊኒሽድ ምስኮነት እንታይ ትኸውን ገዛ ትኸውን ሰብካ ኣይነብረላ ኣብ ፈራስ ገና ዘይተመልአ ሃሃብ ዝበለ ገዛ ደንበር እዩ ፋንክሽን ክገብር ይኽእል ከገልግል ይኽእል ድኳን ክኸውን ይኽእል ቤተክርስትያን ሆል ክኸውን ይኽእል ኣይኸውንን ምሽ ስለዚ እዚአን ድማኒ ከምኡ ጌርኩም ሰዱ ምናልባት ሙሉእ ማች ዘይክገብር ይኽእል ግን ኣብ ሓሳበይ ዝመፀኒ ዝሪኦ ዘለኹ ስለዚ ታ ገዛ ምስተሰርሐት ምስተወደአት ግን ሰብ ይቕመጠላ ይድቀሰላ እንተደልዩ ድኳን ገብረላ ተደልዩ እንዳ ሙዚቃ ገብራ ዝደልዮ ነገር ገብራ ማለት እዩ ኣሜን ስለዚ ዘን 6 ዘርዝርየን ዘለኹ ኣብ ህይወትና እንድሕር ተፈጺመን እንድሕር ዝፍጸማ እንድሕር ኮይነን ፍቃድ ኣምላኽ ኣብ ህይወትና ክፍጸም ምንም ፀገም ነገር የብሉን እምበኣርን ፍቃድ ኣምላኽ ከምዚ ጌርና እንተፈሊጥናዮ ማለት ብጎይታና የሱስ ንኣምን እንተኮይና ብመንፈስ እንተደኣ ተመሊእና ብቅድስና ንነብር እንተኮይና ርእስና ንገዝእ እንተደኣ ኮይና ንመከራ ከም ፍቃድ ጎይታ ንቕበል እንተደኣ ኮይና ብኩሉ ከዓ ነመስግድ እንተደኣ ኮይና ዝደለናዮ ኣብ ህይወትና ይፍጸም ኣምላኽ ይመስገን ኣብ መዓልታዊ ህይወትና ፍቃድ ኣምላኽ ይፍጸም ዝደለናዮ ንረክብ ዝሓተትናዮ ድማ ይምለሰልና ቅድም መንግስቲ ኣምላኽን ጽድቁን ድለዩ እዚ ኩሉ ድማ ይውስኸልኩም ኣብ ማቴዎስ 6:33 በእግዚአብሔር ተሓጎስ ልብኻ ዝደልዮ ገበካይ ኣሜን እቲ ምእንቲ ሰናይ ፍቃድ ኢሉ ኣባኻትኩም ድሌትን ግብርን ዝገብር መን እዩ ኣምላኽ ንጸሊ ኢየሱስ ክርስቶስ ጎይታዩ እግዚአብሔር አምላኽና በጎይታ ኢየሱስ ነመስግነካ ኣለና መኽፋት ቃልካ የብርህ ንገርታ ድማ አምሮ ይህብ ይብሊሞ ስለተሰማዕና የቅዱስ ቃልካ ነመስግነካ ኣለና በመንፈስካ ድማ ኣብ ህይወትና ክፍጸም እግዚአብሔር አቦ ስለተረዳአና ክብር ንህበካ ኣለና ስለዚህ ነበረና ሕብረት እንዳመስገንና እግዚአብሔር አቦ ዝተረፈ ሶምናውን ንስኻ ክትባርኾ ንጽልይ ኣለና በጎይታ ኢየሱስ ክርስቶስ ሕያው ስም አሜን ጌታ ኢየሱስ ይባርኽኩም بس جزينا خنكيد نوح announcement يبلين حاتيريو العل كله جن كي بالكوا زي حلف زي دلو ولا جزي حسرنا كابتنا شهاي جزينا قرم معبيلنا بقويتا كقبلوا زدلي حوات أو عيد كجبرين أي وينجلس أو عيد كابز عبيد أو عيد سلا زيله مخرع أملاخ انتايو كل سب بقويتا أبي يسوع كريستوس كدحني كابز وات خالد سلا زيله
بقويتا زيكونكم نقويتا يسوع كريستوس كم ناي قلي مدحانيكم زي تقبلكم أوداتنا والدنا عبيتنا عشتون ندحر لهم بقويتا بيسوع كريستوس سم بقال እግዚአብሔር እዝዕድ መዚህ ጽዋዕ አለው ይحواتي በጋጣም ድመጻኹም ወይ ሰብሒዝኩም ድመጻኹም እንድሕር ኣለኹም አመንጎና እትወድ ዘለዎ ህይወት አለው ይብል ይحوات ወድ ዘይብሉ ግን ቁጣዕ እግዚአብሔር ህይወት ክረክብ አይኮነንሲ ቁጣዕ እግዚአብሔር ይዝነብር ይብልሞ በጎይታ ኢየሱስ ክርስቶስ ኩላትና ኮይና ውሉድ አምላክ ተባህልና ቤት እግዚአብሔር ክነብር እዝና እግዚአብሔር ምኽርን ናይ ጎይታና ኢየሱስ ክርስቶስ ናይ ምድሓን ስራሒሞ በጎይታ ዘይኮንኩም حوات እንድሕር ኣለኹም ጎይታና ኢየሱስ ክርስቶስ ከም ናይ ግሊ ዘይተቀበልኩም ኣብዚያ ይድር ኣለኹ ንጎይታ ኢየሱስ ክርስቶስ ከም ናይ ግሊ መድሓን ክቀበል ዝደል ሰብ ይተስ ምንም ዝሕፍር ነገር ይብሉ ስለዚህ በጎይታ ኢየሱስ ክርስቶስ ክብርና አምላክ ይሁን እግዚአብሔር እስኪ እግዚአብሔር ሰናዩ ካልእ ሰብ ክርእውን ይደሊ ክብርና አምላክ ይሁን ካብዚ ኩሉ ዝሰማዕና ዝነበረና ግዜ እቲ ዝሐጉስ እንታይ እዚዩ እቲ ዝበለጸ ሓጎስ هاليلويا اسم እግዚአብሔር ይባረክ ካለው ተحوات ኣለኹም አሓታ ኣለኹም ዓበይትና አሽቱ بزي يقدس ابقن مسب ዝተአመነኒ ابقن انا ድማ ابقن መላእክት አቦይ ከእመነ ይብል ጎይታ ኢየሱስ ክርስቶስ ተቀቢሉ ዝሐፍር የለን حوي بጎይታ ኢየሱስ ክርስቶስ አይክትሐፍርኒኻ ህይወትካ አመዝገብ ህይወት ክትጽሐፍ እዩ ቃል አምላክ ንዘላለም አባኻ ጸኒዑ ክነብር እዩ እግዚአብሔር ይባረክ ቤተሰብ አምላክ ክትከውን ኢኻ ኢየሱስ ክርስቶስ ጎይታ እዩ نباستر بهتا حوي كتصوعي مو كويتا كقبلوا مالتي تخيل كان قدمي تمصيخا صبو እግዚአብሔር ይባረክ እሺ እግዚአብሔር ተመስገነ ይሁን ኩላና እንጸልይልና አምላክ ተመስገነ ይሁን እዛ ሰዓት እዚኣ ሰዓት ዕርቂ እያ ሰዓት ምድሓን እያ እግዚአብሔር ዘኪርዎ ዘበን እስነቱ ሁሉ ናይ በሐቂ ጎይታ ዝኸብረሉ ኣብ ህይወቱ ተዓብየት ውሳኔ ንፈጣሪኡን ንመድሓኒኡን መፍላጥ እያ ሃሌሉያ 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 ቃል አምላክ ከምዚ ይብል ተንገብሮ ሁሉ መሰረቱ ቃል እግዚአብሔር ከውን ስለዝግባ አብሮሚ 19 ሀብቻት ሐሳብ 11 ከምዚ ይብል እቲ ጽሑፍ ብኡ ዘአምን ዘበለ አይሐፍርን ይብል ይሞ ሰብ ብልብ አሚኑ ይጸድቅ በአፉ ተአሚኑን ይድሕን እዩ ስለዚህ በአፍካ ኢየሱስ ጎይታ ምዃኑ እንተ ነገርካ بلب خاون أملاخ كموتات كمزتنسون تأمنك كدحني خايبل هاللويا هاللويا اتناي لبي نأملاخيو امنت زعكن اكزيابيهريو اتبقى فوز امونوخا مسخاخر نحنا انا مالتي اكزيابير مسكن حراي دد حراي كتبليخا اكزيابير املاخي يمسكنك الله زا معلت زيا معلت مدحان سلازخونت معلت عرق سلازخونت معلت يقريتا سلازخونت معلت محرت سلازخونت كبر كله نعخا يخون أنا حاتياتنيا بفلات يخون بزي فلات نعخا بدي لكاي نعخا أحزينك بزا ساعة زي أجن بدلي يأمن الله نسخا محرت قبر اللي نودخا يسوس كم قويتين كم مدحانيين كم نقسين فتيه يقبل الله
يقبل له هاليلويا زترف زمني كله زترف زمني كله نعو خسعب يوسن الله وساني كم قالك أصنعيو صلوت مهارني قالك أغلص لي أب كل زمني مسايكون آمين هاليلويا እግዚአብሔር አቦናን አምላኽናን በጎይታ በኢየሱስ ስም ነመስግነካ ኣለና በሐቂ በሐንቲ ንስሓታቱ ነፍሲ ኣብ ሰማያት ኣብ መላእኽቲ ዓብ ሓጎስ ከም ዝኸውን ኢልካና ኣለኻሞ ንሕና ጥራይ ዘይኮነስ ኣብ ሰማያት እውን ሓጎስ ስለ ዝኾነ ክብሪ ንህበካ ኣለና እነሆ ነዚ መንእሰይ እዚ እግዚአብሔር አምላኽ ንምድሓን እግዚአብሔር አምላኽ ካብቲ ዝነበሮ ኩነታት ከኣ ንምውፃእ ንስኻ ስለተጋህካሉ እግዚአብሔር አምላኽ ከተዕርፎ ስለዝፈተኻ ውሉድ ክትገብሮ ስለዝፈተኻ ምድሓን ክትቦ ስለዝፈተኻ ታሪኹ ክትቀይር ስለዝፈተኻ ሓድሽ ምዕራፍ ኣብ ህይወቱ ክትከፍት ስለዝፈተኻ ነመስግነካ ኣለና ኣብ ቅድሜናን ኣብ ቅድሜኻን ፈትዩ ተቐቢሉካ ኣለሞ እዚ ውሳኔ እዚ ንዘለዓለም ዝፀንዐ ይኹን ታሕያወይቲ ኢድካ ኣብ ልዕሊ እትኹን ነዚ መንእሰይ እዚ ኣብ ዘመኑ ኩሉ ዝፀባእ ዝነበረ ናይ ዘርኢ መንፈስ ድዩ ብዝተፈላለየ ተመክሮ ዝፀብኦ ዘበለ በዛ ሰዓት እዚ ኣብ ጎይታ ብኢየሱስ ስም ይሰበር ንብል ኣለና ብጎይታ ብኢየሱስ ስም ዝተኣሰረ ይኹን نتودي حرازو صو نسوص حراي تباهيلو لمو دحر دقيم ناي حرنت نابرايخون ناي سلام نابرايخون ناي حقوس نابرايخون نفسو منفسو سقو بتقدس منفس كان نسخا تقوص أصرو نسخا مرحيو أب كل مدى هيوتو نسخا مسؤخون لبو بفقرها يندد እግዚአብሔር አምላኽ ደጋቃል ካንስኻ ፈተሉ ወይታይን አምላኸይና አኻነ ማዕቁቦለና ነሕናውን ክንገብሮ ዝግባአና ክንገብር በሁሉ ትግሃትን ጾርን ክትበና ንጽሊ ስለሰማዕካና ነመስግነካ ኣለና በተፍቅሮ ወድኻ በኢየሱስ ስም አሜን حراي كوف نبل እግዚአብሔር ይመስገን ክብርነ ትብሩኽ አቦና ይኹን መንፈስ አምላኽ ንሰብ ተዘይረቲዕዎ ሰብ ብሩሱን አፍልጠት አምላኽ ክመጽእ አይከለኒ ስለዚህ ጎይታ ረሕርሕልካ ናይ በሐቂ አፍልጠቱ ከአምጽእኳ አብርሽ እግዚአብሔር ይባርኽካ هو ጥዑም ቃል ክብርና አምላኽ ይኹን فعاد እግዚአብሔር ኣብ ህይወትና ከመይ ንፈልጥ ህዲ ኢልካ ምስማዕ ዘድልየዩ ኣብዚ ዝተፈላለየ ግዜ ዓቂኑ ስለዝመጽእ ሰብ ናይ ምህዋኽ ነገር ክህሉ ግን እንደገና ንስማዓዮ ብጣዕሚ መሰረታዊ ዝኾነ ትምህርቲ ክብርና አምላኽ ይኹን ሓራይ እሞ ኣጋይሽተለኹም ተሽሓወይ ፈቒዱለይ እዩ እዛ መምራሕ መደብናትያ ብዝኾነ ነቲ ግዜ ክን نحصرو ስለዝደለና ኢና ሓደስትን መጀመሪያ ግዜ ዝመጻእኩም እንተልይኹም ነዚ ጉባኤ ሰላም ክትብልዎ ሰላም ክንብለኩም ሰላምታኹም ክንቅበል ሓደስት ተለኹ ሓደስት በትድሕሪት ኦኬ ሕራይ ሽምኪ ካበይ መጺእኪ ቋድሓን መጻእክ ፀሃይ ቋድሓን መጻእክ مسس مرت كوف مسبلت ترتير الله عنون أوز أفريقيا خالوت بتدحريت كألكي أو أبز الله حراي بليز
እንኳን ደህና መጻእኪ እንኳን ደህና መጻእኪ بدت نتبلي ودي خالك اي باولو الراي ايش ويلكم اشي قرب ده زارب تفقد لها باولو أو باستر باولوس كاب عد إنجليز اندي مسيو جنا من إسيك اللغة مهندي عمت متعايتي إنا نيرنا ناي بحكي تجوه ممر دسبلني أبتعيه صعلو متسنع كام هاللوكا جابيري مسكن كاب زن العلم نالبات مستجزيه جزيه تزهلو النخا تقلقلنا ون تصبونيرو تقهام تمقلنا نمسا أجندحن حسب اللي إنا كويتا يسيباركم قاعد حال مساءكم حراي كسل كاب سياتل قاعد حال مساءك أشي قاعد حال مساءك Welcome Lowe. Pastor Paulos, what do you malati? Xavier Musk. Kibrana Amlach. Ashi, what do you nalana? Harai, Agay Shabzi, and I shall giz Latina Aba Rahbakumina, Bilas Salam Kanublokumina. كلتمتن بهتا اللامو تحنتي كم تعمت عمت نجبرون أسرات النبي تسبومن أب عمت حدا جزي أواسينا لأخينا بمكرا نزحلفون سخاتكمون أب تسقى خمزر لهم كوينكم ذكروا من ديزبل بزيكا نعوم زلنا حليوت نعوم زلنا فقري كنجلس زي حدش يكونن كنجبروت أن حنا هنا دحر خلت تسمون وي أغسطس 30 اتم اكاب كخوني مو حاسبنا له نزنجر زخات دالينا نصنح كلايون كونفرنس كام مسكرم 11 ناي منقح كونفرنس كهلونا يغشا قلقل عدي من لنا سلازي ازي اب كالندركم حزوا نتا كونفرنس نزغوا يزين حزب املاح لنا دالينا يزلنا سلازي حزوا يخم تا معلتتي ابزي كتركبوا تكزيابير زمدبوخا تماعلت خدكونو عنتوي تاسالسيت عنتوي ابز ملكت غبرو نيرو ميمي تفعلالي نبرت ابزي زرسعكم تفعلالي معلتات كخون خيل ولا وارحون كخون خيل تفيلكم تماي تبولو اسكي دياقونات وين باستر غرماي حتتو ممو ابو ناتكم انتلي خطري يدخل يخم مالتي እግዚአብሔር ይባርክኩም ኩላና ሐብዘለና ያخنتسينا በዝኽን ወዲና እግዚአብሔር ይመስገን አምላክስከ ነመስግን ነው እግዚአብሔር ኩላና ነመስግን ነው ሃሌሉያ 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 علالتاز فلت حزب مسغوني تواهيل لنا يبحق كبرنا املاح እግዚአብሔር ይመስገን ሃሌሉያ ቅዱስን ዘላለማውን ዝኾንካ እግዚአብሔር አምላክ በጎይታ በኢየሱስ ስም ነመስግነካለና ኣብ ላዕሊ ኣብ ሰማይ ኣብ ዝወና ምድሪ ንዓኻ ዝመስል ዝተኻኸል የለን አምላክ አብርሃም አምላክ ይስሐቅ አምላክ ያዕቆብ እንኮ ህያው አምላክ ንስኻ ኢኻሞ ርእስኻ በወድኻ ኢየሱስ ቢልካ ስለዝገለጽ ካልና ስለተተዋህበና ተገብረልና ኩሉ ምድሓን እግዚአብሔር አምላክ ነመስግነካለና
رأيو ولد أملاخ كنبهال أبو خميز بلا فقر عبنا كومينا خاتبه للمو سلتزر خبنا يوم السل ولد النت سلتبانات صنع محرتك سلتبتصب حدش سخونه قسنت كان أباتا وحاليت كان كبرن هبا كان نمسقنا كان لنا لعولك زيابيهر بزا معالت زي أخا زقلقلو قدسان كا خلهم كبيت كان بارخو مالنا مزمران بشم يسوس يبارخو أبتزلوهم يوسكم بقال زقلقلنا حاون ممليس كباركو أبت مهرت سنبس زقلقلو دي بسألو زقلقلو بخلو سورن قلوس ان زقلقلو قدسان كا كبيت كان بارخو مالنا كل ترئي قبرتات كأتمزن أملاخي خامو ننفسو كف እግዚአብሔር كمتن هبت صقخا أخا عبيتك عزيزك كتبارخ نسأللنا እግዚአብሔር بزام علت زي أخا حتو زلو صور زلو سخا الشداي أملاخي خامو بمنفسك نلبو ختزارب حجون دقيمك حتو ختملس صورو ختنكوالل نسأللنا እግዚአብሔር ስለሰማዕካና ነመስገነካለና ሃሌሉያ እግዚአብሔር ይባርክኩም እግዚአብሔር ይሐልኩም እግዚአብሔር ገጹ ይብርሃልኩም እግዚአብሔር ጸጉኻ ይሃብኩም እግዚአብሔር ገጹ ይምለሰልኩም እግዚአብሔር ሰላሙ ድማ ይሃብኩም በስማቦን ወደን መንፈስ ቅዱስን ሓደ አምላኽ አሜን እግዚአብሔር ይባርክኩም ሰላም سآري أبيتن أبدكن بغلو استحلل بركب إلن يولدا هبتصار فنون يعرفا كم زبلك قالوا زنبرقق نيسوس آمينو تصوروا يلكتس كم قمت تبتينو